ነቶም መጨነቕትኻ ዝበልዕ ሓዊ ስለ ዝወረደ፣ ንዓይ ግን ኣብ ክብሪ ስለ ዘቐመጥካኒ፣ ኣነ ግን ብሓይሊ ክመላለስ ስለ ዝረዳእካኒ፣ ኣነ ግን ብኽብሪ ክመላለስ ስለ ዝረዳእካኒ፣ ኩሉ ካባኻ እዩ በልዎ። ኩሉ ካባኻ እዩ። ኣነ ብሓይሊ ክመላለስ ካባኻ እዩ። ኣነ ብትብዓት ክመላለስ ኩሉ ካባኻ እዩ። ካባይ ወላ ሓንቲ ዝኾነ ነገር የለን። ካባይ ዝኾነ ነገር የለን። ኩሉ ካባኻ እዩ በልዎ። ኩሉ ካባኻ እዩ። ኩሉ ብኣኻ እዩ በልዎ። ሃሌሉያ። ሎሚ ኣብ ክብሪ ከመላልሰና እዩ። ሃሌሉያ። እሱ ዓብዪ ኣሕዋተይ። ንሱ ንዓና ብመንፈስ ቅዱስ ክኽልለና ምንም ዝጨንቆ ኣምላኽ ኣይኮነን። ንሱ ኣብ ክብሪ ከቕምጠና ምንም ዝጨንቆ ኣምላኽ ኣይኮነን። ሃሌሉያ። ሎሚ ንጸላእትኻ ዝበልዕ ሓዊ፣ ንስኻ ግን ናብ ክብሪ ትመላለሰሉ። ሃሌሉያ። ንስኻ ግን ናብ ክብሪ ትመላለሰሉ ሓይሊ ኣምላኽ ስሌና ግዲ ኣለዎ ኣሕዋተይ። ንሕና ኣብ ክብሪ ክንመላለስ፣ ንሕና ኣብ ሓይሊ ክንመላለስ ንሱ እዩ ናቱ ድሌት። ሓይሊ ተዓጢቕና ክንወጽእ እዩ ዝደሊ። ወጺኻ መጺኻ ክትመላለስ ኣይደልን እዩ። ሓይሊ ተዘይብልካ ከኣኒ ወላ ሓንቲ ክትገብር ኣይትኽእልን ኢኻ። ሓይሊ ምስ ተዓጥቁ ሃዋርያት ኩሎም ርኢኹሞም ኢኹም። ብትብዓት እዮም ክምስክሩ ጀሚሮም። ብትብዓት። ሓይሊ ትብዓት እዩ ዝህብ ኣሕዋት። ትብዓት እዩ ዝህብ። እናፈራሕካ ክትመላለስ ኣይኮነን ዝገብረካ። ብትብዓት ክትመላለስ እዩ ዝገብረካ። ብትብዓት ክመላለስ እየ እስከ በሉ። ሎማዓንቲ ብትብዓት ክመላለስ እየ። ሎማዓንቲ ኩሉ እቲ ዝወፅእ ቃል ብእምነት ክትቅበልዎ ኢኹም። ብሓይሊ ምምልላስ ከዓ ክኾነልና እዩ። ብሓይሊ ምምልላስ ከዓ ክኾነልና እዩ። ምእታውና ምውፃእና ኩሉ ብሓይሊ ክኸውን እዩ። ምኽንያቱ ሓይሊ እቲ ልዑል እዩ ኣባና ዘሎ። ሓይሊ ተራ ኣይኮነን። ሓይሊ እቲ ልዑል፣ ሓይሊ እቲ ኩሉ ዝኽእል ንሱ እዩ ምሳና ዘሎ ኣሕዋተይ። ንሱ ሎማዓንቲ ኣብ ክብሪ ከመላልሰና እዩ። ኣብ ሓይሊ ከመላልሰና እዩ። ሃሌሉያ። ክብሪ ሃቡ ንዕኡ። ሃሌሉያ። ኢየሱስ። ሃሌሉያ። ኢየሱስ፣ ኢየሱስ። ኢየሱስ ጎይታ እዩ። ክብሪ ነቲ ልዑል ይኹን። ሃሌሉያ። ክብሪ ንጎይታ ይኹን። ሃሌሉያ። እስከ ጣቕዒት ዕልልታ። ሃሌሉያ። ኣጋጣሚ ሓፍትና ከተጸልየና ከላስ ከምኡ ዓይነት ሓሳብ ኢና ንሕና ክንጽሊ ጸኒሕና። ያዕቆብሲ ሓደ ግዜሲ ኩሉ መሰሳገሮሲ ለውጢ ግን ደልዩ በቃ። ለውጢ በቃ፣ ናይ ህይወት ለውጢ፣ ሓይሊ ደልዩ በቃ። That's why ምስ መን ክራኸብ ኣለዎ? ምስቲ ልዑል ጎይታ። ከይባረኽካኒ ኣይገድፈካን ኢልዎ። ምኽንያቱ ኤሳው ዝበሃል ቅድሚ ሕጂ በኹርንኡ ዝመንጠሎ ኣሎ ብቕድሚኡ ዝጽበዮ። ስለዚ ሓይሊ ከድልየካ ኣለዎ፣ ክትሳገር ተኾንካ ማለት እዩ። ክትሓልፍ ተኾንካስ ሓይሊ ከድሊ ኣለዎ። ምስ መን ክትራኸብ ኣለካ? ምስቲ ልዑል ማለት እዩ። ሃሌሉያ፣ ክብሪ ንየሱስ ይኹን። እስከ ዕልልታ ሃሌሉያ። ሓደ ቃል ከንብብ እየ፣ ዓቕሊ ክትገብሩ ኢኹም፣ ክትጽበዩኒ ኢኹም። ንውሕ ዝበለ ቃል ስለ ዝኾነ፣ መዝሙር ዳዊት 145 እንዳንበብናዮ ከለና ቃሉ ቀልጢፉ ክጎይ። ኣሜን። ከምኡ ምሽ ብሎ? ቃሉ ቀልጢፉ ይጎይ ኢልዎ። በቃ ከጉየና እዩ። ኣሜን። ሓይሊ ክበና እዩ። ሃሌሉያ። መዝሙር 145 እንታይ እዩ ዝብል? መዝሙር ምስጋና እዩ። ወኣምላኽ ንጉሰይ ልዕል ከብለካ እየ፣ ስምካ እውን ንዘለኣለም ክባርኽ እየ። ኩሉ መዓልቲ ክባርኸካ፣ ስምካ እውን ንዘለኣለም ኣለም ክውድስ እየ። እግዚኣብሔር ዓብዪ እዩ እሞ ምስጋና ይግብኦ እዩ። ዕቤቱ ዘይተመርማሪ እዩ። ካብ ወለዶ ንወለዶ ግብርታቱ ይንእዱ። ስልጡን ተግባርካ እውን የውርዩ። ንኽቡር ገጽካ ግርማኻ፣ ንመስተንክር ግብርታትካ እውን ከስተንትን እየ። ብዛዕባ ሓይሊ እቲ ዘፍርህ ግብርታትካ ክዛረቡ እዮም፣ ኣነ እውን ዕቤትካ ከዘንቱ እየ። ኣሜን። መዘከርታ ዓብዪ ሳህልኻን ከውርዩ፣ ብጽድቅኻ እውን እልል ክብሉ እዮም። እግዚኣብሔር መሓርን ርህሩህን እዩ፣ ዓቃልን ብሳህላ ዓብን እዩ። እግዚኣብሔር ንኹሉ ሰናይ እዩ፣ ርህራሄኡ ኸኣ ኣብ ኩሉ ግብርታቱ እዩ። ዎ እግዚኣብሔር፣ ኩሉ ግብርታትካ ከማስወካ፣ ቅዱስካ እውን ክባርኹኻ እዮም። ግብርታትካ፣ ሓይልኻን ክቡር ግርማኻን መንግስትኻን ንደቂ ሰብ ምእንቲ ከተፍልጦ፣ ክብሪ መንግስትኻ ክዛረቡ፣ ስልጣንካ እውን ክነግሩ እዮም። መንግስትኻ መንግስቲ ዘለኣለም እያ፣ ግዝኣትካ ኸኣ ንውሉድ ወለዶ ይነብር። እግዚኣብሔር ነቶም ዝወድቁ ኩሎም ይድግፎም፣ ነቶም ለጠቕ ዝብሉ ኩሎም የልዕሎም። ኣዒንቲ ኩሎም ንዓኻ ይጽበያ፣ ንስኻ እውን በብግዜኡ ምግቢ ትህቦም። ኣሜን። ኢድካ ትኸፍት እሞ ንህያው ዘበለ ኩሉ ብበረኸት ተጽግቦ። እግዚኣብሔር ብኹሉ መንገዱ ጻድቕ እዩ፣ ብኹሉ ግብሩን ሕያዋይ እዩ። እግዚኣብሔር ንዝጽውዕዎ ኩሎም፣ ብሓቂ ንዝጽውዕዎ ኩሎም ቀረባኦም እዩ። ፍቓድ እቶም ዝፈርህዎ ይፍጽም፣ ኣውያቶም ድማ ይሰምዕ፣ የድሕኖም ከኣ። እግዚኣብሔር ንዘፍቅሮ ኩሎም ይሕልዎም፣ ንኹሎም ረሲኣን ግን የጥፍኦም። ኣፈይ ብምስጋና እግዚኣብሔር ይዛረብ፣ ኩሉ ስጋ ከኣ ንቕዱስ ስሙ ንዘለኣለም ኣለም ይባርኾ። ኣሜን። እስከ ዕልልታ ነዚ ኣምላኽ እዚ። ሃሌሉያ። ክትቐበል። ሃሌሉያ፣ ሃሌሉያ። ከነምልኾ ኢና እስከ በቃ ካብ ዘለናዮ ኩላትና ሓፍ ኢልና። ሃሌሉያ። ኣብ ኣምልኾ መፍትሒ ኣሎ፣ ኣብ ኣምልኾ ፈውሲ ኣሎ፣ ኣብ ኣምልኾ ምዝናን ኣሎ፣ ኣብ ኣምልኾ ሓይሊ ኣሎ። ሃሌሉያ። ኤላ ባሻ ካቦሮ ኖሞ ደሎቦ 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 ዘሎሞ ደሎቦስ ሺካ ባባ ኢራቫንቶ ክራማ ሺካ ባታላቦሶ ክሮቦንቶ ሎቦሳ ክራባንታ። ቃሉ ቀልጢፉ ይጎይ ኢሎ፣ በቃ ቀልጢፉ ይጎይ። በቃ ሌብራዛባ ሎሚ በዚ መዝሙር እዚ ዝጎይ ኣሎ። ሎሚ በዚ መዝሙር እዚ፣ በዚ ኣምልኾ እዚ ዝፈጥን ኣሎ። ሃሌሉያ። እግዚኣብሔር ሓይሉ ኣብዚ ቦታ እዚ፣ ሓይሉ ክብሩ ኣብዚ ቦታ እዚ፣ ዕቤቱ እንዳገለጽና በቃ። ሃሌሉያ። ኣብ ኣምልኾ መፍትሒ ዘይረክብ ገለ የለን ንዓኻ ዝኸብድ። ኩነታትና ከም ዘለዎ ከሎ፣ በገናና ካብ ዑበል ነውርዶ። ከም ልማድ ዘይኮነስ ካብ ልቢ ኣሚንና ኢየሱስ ከም ትዓቢ፣ እንሆ ክንዝምር መጺና፣ ክንስውዕ መስዋእቲ ምስጋና። ከም ልማድ ዘይኮነስ ካብ ልቢ ኣሚንና ኢየሱስ ከም ትዓቢ፣ እንሆ ክንዝምር መጺና፣ ክንስውዕ መስዋእቲ ምስጋና። ከም ልማድ ዘይኮነስ ካብ ልቢ ኣሚንና ኢየሱስ ከም ትዓቢ፣ እንሆ ክንዝምር መጺና፣ ክንስውዕ መስዋእቲ ምስጋና። ከም ልማድ ዘይኮነስ ካብ ልቢ ኣሚንና ኢየሱስ ከም ትዓቢ፣ እንሆ ክንዝምር መጺና፣ ክንስውዕ መስዋእቲ ምስጋና። ዓብዪ ኢኻ የሱስ፣ ዓብዪ ኢኻ። እስከ ዓብዪ ኢኻ በሎ። ዓብዪ ኢኻ የሱስ፣ ዓብዪ ኢኻ። ዓብዪ ኢኻ የሱስ፣ ዓብዪ ኢኻ። ክንሱ ዓቢ ኢኻ ዓቢ። ጭርሖና ንሱ ዓቢ ኢኻ ዓቢ። ኧረ መፈክርካ፣ መፈክርና ንሱ ዓቢ። ዋልታኻ፣ ጸግዕኻ፣ መፈክርካ፣ ሓይልኻ ዝኾነ፣ ጉልበትካ ዝኾነ፣ ሞጎስካ ዝኾነ ኣምላኽ እግዚኣብሔር እዩ። ሃሌሉያ። ጭርሖና ንሱ ዓቢ ኢኻ ዓቢ፣ መፈክርና ንሱ ዓቢ ኢኻ። ብጉልበትካ ብሓይልኻ ኣይኮንካን ትፍክር፣ ብገንዘብካ ኣይኮንካን ትፍክር፣ ብብዝሒ ቤተሰብ ኣይኮንካን ትፍክር፣ ብብዝሒ ምስላጥ ኣይኮንካን ትፍክር። በቲ ላዕላይ ሰማይ እቲ ናይ ይሁዳ ኣንበሳ ዝኾነ መርሖ ሞት፣ ሃሌሉያ፣ ዝሰዓረ ብኡ ኢኻ ትፍክር፣ ብኡ ኢኻ ትፍክሪ። ሃሌሉያ። ጭርሖና ንሱ ዓቢ ኢኻ ዓቢ፣ መፈክርና ንሱ ዓቢ ኢኻ ዓቢ። ጭርሖና ንሱ ዓቢ ኢኻ ዓቢ፣ መፈክርና፣ መፈክርና ንሱ ዓቢ ኢኻ ዓቢ። ሃሌሉያ። ኣምላኽ ዘለኣለም፣ ዘለኣለማዊ ኣቦ፣ መፈክርና ንስኻ ኢኻ። ዓቢ ንብለካ፣ ክንዝምር መጺና ካብ ልቢ፣ ካብ ውሽጢ፣ በቃ ካብ መንፈስካ፣ በቃ። ሃሌሉያ። ኣብ ኣምልኾ መፍትሒ ዘይረክብ ገለ የለን ንዓኻ ዝኸብድ። ኩነታትና ከም ዘለዎ ከሎ በገናና ካብ ዑበል ነውርዶ። ከም ልማድ ዘይኮነስ ካብ ልቢ ኣሚንና ኢየሱስ ከም ትዓቢ እንሆ ክንዝምር መጺና ክንስውእ መስዋእቲ ምስጋና። ከም ልማድ ዘይኮነስ ካብ ልቢ ኣሚንና ኢየሱስ ከም ትዓቢ እንሆ ክንዝምር መጺና ክንስውእ መስዋእቲ ምስጋና። እስከ ብሓደ። ከም ልማድ ዘይኮነስ ካብ ልቢ ኣሚንና ኢየሱስ ከም ትዓቢ እንሆ ክንዝምር መጺና ክንስውእ መስዋእቲ ምስጋና። ከም ልማድ ዘይኮነስ ካብ ልቢ ኣሚንና ኢየሱስ ከም ትዓቢ እንሆ ክንዝምር መጺና ክንስውእ መስዋእቲ ምስጋና። ዓቢ ኢኻ ኢየሱስ፣ ዓቢ ኢኻ፣ ዓቢ ኢኻ ኢየሱስ፣ ዓቢ ኢኻ፣ ዓቢ ኢኻ ኢየሱስ፣ ዓቢ ኢኻ፣ ዓቢ ኢኻ ኢየሱስ፣ ዓቢ ኢኻ። ጭርሖና ንሱ ዓቢ ኢኻ ዓቢ። ኧረ መፈክርና፣ መፈክርና ንሱ ዓቢ ኢኻ። ጭርሖና፣ ጭርሖና ንሱ ዓቢ ኢኻ። መፈክርና ንሱ። ዓቢኻ ዓቢ ጭርሖና፣ ጭርሖና ንሱ። ዓቢኻ ዓቢ መፈክርና ንሱ። ዓቢኻ ዓቢ። ሃሌሉያ። ጭርሖና መፈክርና ዝኾነ ኣምላኽና። ሃሌሉያ። ኣብ ልዕሊ ኩሉ ልዕል ዝበልካ፣ ደረት ኣልቦዩ ግዝኣትካ። ኣብ ዘይቅረብ ብርሃን ትነብር፣ ንዕቤትካ ኩሉ ሳዕ ንዝምር። ብግርማኻ ዘይብልካ መሳሊ፣ ልዑል ኢኻ ብኹሉ መላኺ። መን ኣሎ ንዕቤትካ ዝመስሎ? ክብርኻ ኣቦየ ስፍሓት ዝሽፍኖ። ዓቢ ኢኻ ዘይትትንተን ብቓላት። ዓቢ ኢኻ ንብለካ ብኹርዓት። ብፍቕሪ ፍግም እናበልና ንሰግድ ኣብ ድኳ እግርኻ። ግብርኻ ከይንዝርዝሮ ዘይንፈልጦ ይበዝሕ ጽድቂ ቅድስናኻ። ብፍጹም ነይብጻሕ ኪንዮ ምርዳእና፣ ዕቤትካ ሰፊሑ ስተንቲና፣ ስተንቲና ሲነ ምብጽሑ። ዓቢኻ ብሓቂ፣ ዓቢኻ ብሓቂ፣ ዓቢኻዩ መዝሙርና፣ ዓቢኻ የሱስና። እስከ ዝበሎ። ኣብ ልዕሊ ኩሉ ልዕል ዝበልካ፣ ደረት ኣልቦዩ ግዝኣትካ። ኣብ ዘይቅረብ ብርሃን ትነብር፣ ንዕቤትካ ኩሉ ሳዕ ንዝምር። ብግርማኻ ዘይብልካ መሳሊ፣ ልዑል ኢኻ ኣብ ኩሉ መላኺ። መን ኣሎ፣ መን ኣሎ ንዕቤትካ ዝመስሎ? ክብርኻ ኣቦየ ስፍሓት ዝሽፍኖ። ዓቢ ኢኻ ዘይትትንተን ብቓላት። ዓቢ ኢኻ ንብለካ ብኹርዓት። ብፍቕሪ ፍግም እናበልና ንሰግድ ኣብ ዱካ እግርኻ። ዕቤትካ፣ ዕቤትካ ከይንዝርዝሮ ዘይንፈልጦ ይበዝሕ ጽድቂ ቅድስናኻ። ብፍጹም ነይብጻሕ ኪንዮ ምርዳእና፣ ዕቤትካ ሰፊሑ ስተንቲና፣ ስተንቲና ሲነ ምብጽሑ። ዓቢኻ ብሓቂ፣ ዓቢኻ በሉ፣ ሃሌሉያ። ዓቢኻ ብሓቂ፣ ዓቢኻዩ መዝሙርና፣ ዓቢኻ ተበልኩኻ ሓያል፣ ተበልኩኻ ስልጡን፣ ተበልኩኻ ግኑን፣ ኣይበቕዓካን ቃላተይ፣ ሓለፉ ኢኻ የሱሰይ። እወ ኣይበቕዓካን ቃላተይ፣ ሓለፉ ኢኻ የሱሰይ። ተበልኩኻ ዓቢ፣ ተበልኩኻ ሓያል፣ ተበልኩኻ ስልጡን፣ ተበልኩኻ ግኑን፣ ኣይበቕዓካን ቃላተይ፣ ሓለፉ ኢኻ የሱሰይ። እወ ኣይበቕዓካን ቃላተይ፣ ሓለፉ ኢኻ የሱሰይ። እወ ኣይበቕዓካን ቃላተይ፣ ሓለፉ ኢኻ የሱሰይ። ተበልኩኻ ጎይታ ናይ ኩሉ፣ ተበልኩኻ ኢኻ ልዕሊ ኩሉ፣ ኣየጋነንኩን ኣይወሰኽኩሉን፣ እዚ እውን ኣይእኹልን፣ ሓለፉ ኢኻ ሕጂ እውን፣ እዚ እውን ኣይእኹልን፣ ሓለፉ ኢኻ፣ እዚ እውን፣ እዚ እውን ኣይእኹልን፣ ሓለፉ ኢኻ ሕጂ እውን። ተበልኩኻ ጎይታ ናይ ኩሉ፣ ተበልኩኻ ኢኻ ልዕሊ ኩሉ፣ ኣየጋነንኩን ኣይወሰኽኩሉን፣ እዚ እውን ኣይእኹልን፣ ሓለፉ ኢኻ ሕጂ እውን፣ እዚ እውን ኣይእኹልን፣ ሓለፉ ኢኻ ሕጂ እውን፣ እዚ እውን ኣይእኹልን፣ ሓለፉ ኢኻ ሕጂ እውን። ኣየጋነንኩን ኣይወሰኽኩሉን፣ ኣየጋነንኩን ኣይወሰኽኩሉን፣ ኣየጋነንኩን ኣይወሰኽኩሉን፣ ኣየጋነንኩን ኣይወሰኽኩሉን። ሰማይ ዙፋንካ፣ ምድሪ መርገጺኻ፣ ክንደይ ዓቢ ኢኻ፣ ክንደይ ዓቢ ኢኻ፣ ክንደይ ዓቢ ኢኻ። እረ ሰማይ፣ ሰማይ ዙፋንካ፣ ምድሪ መርገጺኻ፣ ክንደይ ዓቢ ኢኻ፣ ክንደይ ዓቢ ኢኻ፣ ክንደይ ዓቢ ኢኻ። ሰማይ ዙፋንካ፣ ምድሪ መርገጺኻ፣ ክንደይ ዓቢ ኢኻ፣ ክንደይ ዓቢ ኢኻ፣ ክንደይ ዓቢ ኢኻ። ዓቢ ኢኻ ዘይምርመር፣ እቲ ናትካ መገዲ። ዓቢ ኢኻ ብሓቂ፣ እወ ዓቢ ኢኻ በሉ። ዓቢ ኢኻ ዘይምርመር፣ እቲ ናትካ ጎደና። ዓቢ ኢኻ በይንኻ በዓል ዝና። ዓቢ ኢኻ ዘይምርመር፣ እቲ ናትካ መገዲ። ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር፣ እቲ ናትካ ጎደና። ዓቢ ኢኻ በይንኻ በዓል ዝና። ኩሉ ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ዘምሩ ብሓንሳብ፣ ሃሌሉያ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ዓቢ ኢኻ ዘይምርመር ትናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር ትናትካ ጎደና፣ ዓቢ ኢኻ በይንኻ በዓል ዝና፣ ዓቢ ኢኻ ዘይምርመር ትናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር ትናትካ ጎደና፣ ዓቢ ኢኻ በይንኻ በዓል፣ እረ ዓቢ ኢኻ በሉ። ዓቢ ኢኻ ዘይምርመር ትናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር ትናትካ ጎደና፣ ዓቢ ኢኻ በይንኻ በዓል ዝና፣ ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ኩሉ ፍጥረት፣ ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። እስከ ብሓንሳብ። ዓቢ ኢኻ ዘይምርመር ትናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር ትናትካ ጎደና፣ ዓቢ ኢኻ በይንኻ በዓል ዝና። ሃሌሉያ። ሻባሃዳባሶ ኮሮቦቶ። ጌና ዓቢ ዕቤቱ ክንገልጽ ኢና በቃ። ሃሌሉያ። የስ፣ ኣሽሕ ኣላፍ መላእኽትኻ ክንብሎ ኢና በቃ። እንዳዘመሩ በቃ ዘምልኹኻ ዓቢ ምዃንካ እዩ በቃ። ሃሌሉያ። ዓቢ ምዃንካ እዩ ዝገልጽ በቃ። ኣሽሕ ኣላፍ መላእኽትኻ ንዓኻ ከምልኹኻ ከለዉ፣ ሃሌሉያ፣ ንሕና ድማ ኣብ ምድሪ ክንዝምረልካ ክንውድሰካ፣ ሃሌሉያ፣ ንውዳሴ ክብርኻ ዝደኮንካና፣ ሃሌሉያ። ኣሻሕ ግዜ ኣሻሕ መላእኽትኻ እንዳዘመሩልካ፣ ቅዱስ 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 እንዳበሉ እናሰገዱልካ፣ ስኢንካ ኣይኮንካን ተማዕድዎ ምስጋናይ፣ ስኢንካ ኣይኮንካን ንኽትሰምዖ ትብህጎ ድምፀይ፣ ስኢንካ ኣይኮንካን ተማዕድዎ ምስጋናይ፣ ስኢንካ ኣይኮንካን ንኽትሰምዖ ትብህጎ ድምፀይ። ትፈትዎ ኢኻ ትፈትዎ፣ ኣነስ ይገርመኒ ትፈትዎ፣ ትብህጎ ኢኻ ንድምፀይ ብዙሕ እየ ዝግረም ትብህጎ። ትፈትዎ ኢኻ ትፈትዎ፣ ኣነስ ይገርመኒ ትፈትዎ ትብህጎ ኢኻ ንድምፀይ ብዙሕ እየ ዝግረም ትብህጎ። እንካብ ፈተኻዮ ምስጋናይ እንካብ ባሃካዮ ለይትን መዓልትን ክስዋኣልካየ ኣነስ ንመን ኢለዮ። እንካብ ፈተኻዮ ምስጋናይ እንካብ ደለኻዮ ለይትን መዓልትን ክስዋኣልካየ ኣነስ ንመን ኢለዮ። ካልእ የብልናን፣ ንበይኑ ክንስውኣሉ ኢና። ሃሌሉያ። እስከ ምስ ሙዚቃ ሃሌሉያ። እስከ ጣቕዒት ዕልልታ። ይተዓለል ይተዓለል ነዚ ኣምላኽ እዚ። ሃሌሉያ። ሰይ። ኣሻሕ ግዜ ኣሻሕ መልኣኽትኻ እንዳዘመሩልካ ቅዱስ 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 እናበሉ እናሰገዱልካ ስኢንካ ኣይኮንካን ተማዕድዎ ምስጋና ስኢንካ ኣይኮንካን ንኽትሰምዖ ትብህጎ ድምፀይ ስኢንካ ኣይኮንካን ተማዕድዎ ምስጋናይ ስኢንካ ኣይኮንካን ንኽትሰምዖ ትብህጎ ትፈትዎ ትፈትዎ ኢኻ ትፈትዎ ኣነስ ይገርመኒ ትፈትዎ ትብህጎ ኢኻ ንድምፀይ ብዙሕ እየ ዝግረም ትብህጎ ትፈትዎ ኢኻ ትፈትዎ ኣነስ ይገርመኒ ትፈትዎ ትብህጎ ኢኻ ንድምፀይ ብዙሕ እየ ዝግረም ትብህጎ። እስከ ዕልልታ። እንካብ ፈተኻዮ ምስጋናይ እንካብ በሃካዮ ለይትን መዓልትን ክስዋኣልካየ ኣነስ ንመን ኢለዮ። እንካብ ደለኻዮ ምስጋናይ እንካብ በሃካዮ ለይትን መዓልትን ክስዋኣልካየ ኣነስ ንመን ኢለዮ። ልዕሌኻ እኮ ዝፈትዎ ዘይብለይ ዛይዳኻ እኮ ዘፍቅሮ ዘይብለይ ኣመስግነካ ምሉእ ዘመነይ ምሉእ ዘመነይ። ልዕሌኻ ልዕሌኻ እኮ ዝፈትዎ ዘይብለይ ዛይዳኻ እኮ ዘፍቅሮ ዘይብለይ ኣመስግነካ ምሉእ ዘመነይ ምሉእ ዘመን። ልዕሌኻ በሎ ልዕሌኻ እኮ ዝፈትዎ ዘይብለይ ዛይዳኻ እኮ ዘፍቅሮ ዘይብለይ ኣመስግነካ ምሉእ ዘመነይ ምሉእ ዘመነይ። ሓበነዩ ንዓይ ምውዳስ ንዓኻ ምዝማር ኩሉ ሳዕ ኣብ ቃቑራ መብዒ ብጸድፊ ኮይነ ድምፀይ ንዓኻ እስምዕ ብክርስቶስ ኣብ ቅድሜኻ ኣነ ቅቡል ኮይነ ኣኽብረካን ኣመስግነካን ደጊመ ደጋጊመ ሓሳብ ልበይን ቃላት ኣፈይ ይኾነለይ ብሁል ውሽጠይ ከፈልፍል ጥዑም ዝማሬ ንዓኻ ዘብህል ወሸለ ወሸለ ፈቲኻዮ ምስጋናይ መሪጽካዮ እንካ ኣምልኾይ ውሰዶ በይንኻ ብሓቶ እንካ መዝሙረይ ውሰዶ በይንኻ ብሓት። እስከ ወሸለ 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 ፈቲኻዮ ንድምፀይ ብሂካዮ እንካ ኣምልኾይ ውሰዶ በይንኻ ብሓቶ። ይውሰዶ፣ እንካ ኣምልኾ ይውሰዶ፣ በይንኻ ብሓቶ ተወኪለካ እንዴ። ኣቦይ ኢለካ፣ ጸግዐይ ኢለካ፣ ሓይለይ ኢለካ፣ ተወኪለካ እንዴ። ኣቦይ ኢለካ፣ ጸግዐይ ኢለካ፣ ሓይለይ ኢለካ፣ መዓስ ጓና ኮይንካ ክትገንበል ኣብቲ በረኻ ኣብቲ ጫካ፣ መዓስ ጓና፣ መዓስ ጓና ኮይንካ ክትገድፈኒ ኣብቲ በረኻ ኣብቲ ጫካ፣ መዓስ ጓና፣ መዓስ ጓና ኮይንካ ክትገድፈኒ ኣብቲ በረኻ ኣብቲ ጫካ፣ መዓስ ጓና፣ መዓስ ጓና ኮይንካ ክትገድፈኒ ኣብቲ በረኻ። እስከ ብሓንሳብ ተወኪለካ እንዴ። ኣቦይ ኢለካ፣ ጸግዐይ ኢለካ፣ ሓይለይ ኢለካ፣ ተወኪለካ እንዴ። ኣቦይ ኢለካ፣ ጸግዐይ ኢለካ፣ ሓይለይ ኢለካ፣ መዓስ ጓና ኮይንካ ክትገድፈኒ ኣብቲ በረኻ ኣብቲ ጫካ፣ መዓስ ጓና፣ መዓስ ጓና ኮይንካ ክትገድፈኒ ኣብቲ በረኻ ኣብቲ ጫካ፣ መዓስ ጓና፣ መዓስ ጓና ኮይንካ ክትገድፈኒ ኣብቲ በረኻ ኣብቲ ጫካ፣ መዓስ ጓና፣ መዓስ ጓና ኮይንካ ክትገድፈኒ ኣብቲ በረኻ ኣብቲ ጫካ። ኢየሱስ፣ ኢየሱስ፣ ኢየሱስ ኢለ ጸዊዐ፣ ወዲ ዳዊት ኢለ ጨሪሐ፣ ሰሚዕካዮ ንድምጸይ፣ ሓዲሽካዮ ሓይለይ፣ ጽኒዕካዮ ጽምጽም። የሱስ፣ ሰሚዕካዮ ንድምጸይ፣ ሓዲሽካዮ ሓይለይ፣ ጽኒዕካዮ ስጉምተይ። ኢየሱስ፣ ኢየሱስ፣ ኢየሱስ ኢለ ጸዊዐ፣ ወዲ ዳዊት ኢለ ጨሪሐ፣ ሰሚዕካዮ ንድምጸይ፣ ሓዲሽካዮ ሓይለይ፣ ጽኒዕካዮ ስጉምተይ። ሰሚዕካዮ ንድምጸይ፣ ሓዲሽካዮ ሓይለይ፣ ጽኒዕካዮ ስጉምተይ። ህይወተይ ምሳኻ ኣብ ህላውነትካ እንዳስተማቐረት ትጥዕም ድምጽኻ። ህይወተይ ምሳኻ ኣብ ህላውነትካ እንዳስተማቐረት ትጥዕም ድምጽኻ። እስከ ብሓንሳብ እናጠዓመ ንኸይድ፣ እናጠዓመ፣ እናጠዓመ፣ እናጠዓመ ንኸይድ፣ እናጠዓመ፣ እናመቀረ፣ እናመቀረ ንኸይድ፣ እናመቀረ፣ እናመቀረ ንኸይድ፣ እናመቀረ፣ እናጠዓመ፣ እናጠዓመ ንኸይድ፣ እናጠዓመ፣ እናመቀረ ንኸይድ፣ እናመቀረ። ኢየሱስ፣ ኢየሱስ፣ ኢየሱስ ኢለ ጸዊዐ፣ ወዲ ዳዊት ኢለ ጨሪሐ፣ ሰሚዕካዮ ንድምጸይ፣ ሓዲስካዮ ሓይለይ፣ ጽኒዕካዮ ስጉምተይ። ሰሚዕካዮ ንድምጸይ፣ ሓዲስካዮ ሓይለይ፣ ጽኒዕካዮ ስጉምተይ። ህይወተይ ምሳኻ ኣብ ህላውነትካ እናስተማቐረ ትጥዕም ድምጽኻ። ህይወተይ፣ ህይወተይ ምሳኻ ኣብ ህላውነትካ እንዳስተማቐረት ትጥዕም ድምጽኻ። እናጠዓመ ንኸይዱ፣ እናጠዓመ፣ ኧረ ዝጠዓሞ ተሎ፣ እናጠዓመ ንኸይዱ፣ እናጠዓመ፣ እናመቀረ፣ እናመቀረ ንኸይዱ፣ እናመቀረ፣ እናመቀረ፣ እናመቀረ። እስከ ምስ ሙዚቃ። ረድኤት ደልየ ኢደይ ምስ ዘርጋሕኩ፣ ብግዜ ጸበባይ ናባኻ ኣወኹ። ረድኤት ደልየ ካባኻ ኣለኹ። ትጥዕም ድምፅኻ ንልበይ ሕሹኽ ኢልዎ፣ በርቲዐ ክስጎም ሓይሊ ስኒቕዎ፣ ዝማህመነ ተስፋይ ኣሐዲስዎ። ትጥዕም ድምፅኻ ንልበይ ኣሐጒስዎ፣ በርቲዐ ክስጎም ኣሐዲስዎ፣ ዝማህመነ ተስፋይ ኣሐዲስዎ። ምሳኻ፣ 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 ምሳኻ የሱሰይ፣ ምሳኻ፣ ምሳኻ፣ ምሳኻ ፍትወይ፣ ኩል ግዜ ጥዕመኒ፣ ጥዕመኒ፣ ኩል ግዜ ጥዕመኒ፣ ጥዕመኒ። ኣነስ መሺኡኒ፣ መሺኡኒ፣ ኣነስ መሺኡኒ፣ መሺኡኒ። ምሳኻ፣ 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 ምሳኻ የሱሰይ፣ ምሳኻ፣ ምሳኻ፣ ምሳኻ ፍትወይ፣ ኩል ግዜ ጥዕመኒ፣ ጥዕመኒ፣ ኩል ግዜ ጥዕመኒ፣ ጥዕመኒ። ኣነስ መሺኡኒ፣ መሺኡኒ፣ ኣነስ መሺኡኒ፣ መሺኡኒ። መሊስካለይ ኢኻ እሞ፣ መሊስካለይ ኢኻ እሞ፣ ጸሚዕካኒ ኢኻ እሞ፣ መሊስካለይ ኢኻ እሞ፣ ሰሚዕካኒ ኢኻ እሞ፣ ትእዛዝየ መመሊሰ ዝህበካ ምስጋና፣ ስለዝየ መመሊሰ ዘብዝሓልካ ምስጋና፣ ስለዝየ መመሊሰ ዝህበካ ምስጋና፣ ስለዝየ መመሊሰ ዘብዝሓ። እስከ ብሓንሳብ መሊስካለይ ኢኻ እሞ፣ ረዲእካኒ ኢኻ እሞ፣ ፈዊስካኒ ኢኻ እሞ፣ ስለዝየ መመሊሰ ዝህበካ ምስጋና፣ ስለዝየ መመሊሰ ዘብዝሓልካ ምስጋና፣ ስለዝየ መመሊሰ ዝህበካ ምስጋና፣ ስለዝየ መመሊሰ ዘብዝሓ። እስከ ከምዚ በሎ። መኣዛኻ ከየሽተትኩ፣ ክቡር ድምፅኻ ከይሰማዕኩ፣ ህላውነትካ ከይዳሰሰኒ። መኣዛኻ ከየሽተትኩ፣ ክቡር ድምፅኻ ከይሰማዕኩ፣ ህላውነትካ ከይዳሰሰኒ። ኣይውዕልን ኣነሲ፣ ኣይሓድርን ኣነሲ፣ ህይወት የብለይን ኣነሲ። ኣይውዕልን ኣነሲ፣ ኣይሓድርን ኣነሲ፣ ህይወት የብለይን ኣነሲ። መኣዛኻ ከየሽተትኩ፣ ክቡር ድምፅኻ ከይሰማዕኩ፣ ህላውነትካ ከይዳሰሰኒ። መኣዛኻ ከየሽተትኩ፣ ክቡር ድምፅኻ ከይሰማዕኩ፣ ህላውነትካ ከይዳሰሰኒ። ኣይውዕልን ኣነሲ፣ ኣይሓድርን ኣነሲ፣ ህይወት የብለይን ኣነሲ። ኣይውዕልን ኣነሲ፣ ኣይሓድርን ኣነሲ፣ ህይወት የብለይን ኣነሲ። ህይወተይ ኢኻ ንስኻ፣ ህይወተይ ኢኻ፣ ህይወተይ ኢኻ ንስኻ፣ ህይወተይ ኢኻ፣ ህይወተይ፣ ህይወተይ ኢኻ ንስኻ፣ ህይወተይ ኢኻ፣ ህይወተይ ኢኻ ንስኻ፣ ህይወተይ ኢኻ፣ ህይወተይ ኢኻ ንስኻ፣ ህይወተይ ኢኻ፣ ህይወተይ ኢኻ ንስኻ። እስከ ህይወተይ ኢኻ እሞ ክበርክብ ኣነስ ኣይደክምን፣ ክበርክብ ኣነስ ኣይደክምን፣ ክበርክብ ኣነስ ኣይደክምን፣ ክበርክብ ኣነስ ኣይደክምን። ህይወተይ ኢኻ እሞ ክበርክብ ኣነስ ኣይደክምን፣ ክበርክብ ኣነስ ኣይደክምን፣ ኣነስ ኣይደክምኔ ክበርክብ። እስኪ ከምዚ በሎ። በብመዓልቱ በብሰዓቱ ከይጎደለ መቕደስካ ዝኣቱ፣ በብመዓልቱ ከይጎደለ መቕደስካ ዝኣቱ። እንካ፣ እንካ፣ እንካ ምስጋናይ። እንካ፣ እንካ፣ እንካ ምስጋናይ። እንካ፣ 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 እንካ ዕልልታይ። በብመዓልቱ፣ በብሰዓቱ ከይጎደለ መቕደስካ ዝኣቱ። በብመዓልቱ፣ በብሰዓቱ ከይጎደለ መቕደስካ ዝኣቱ። እንካ፣ እንካ፣ እንካ ምስጋናይ። እንካ፣ እንካ፣ እንካ ምስጋናይ። እንካ፣ እንካ፣ እንካ ኣምልኾይ። እንካ፣ እንካ ኣምልኾይ። በብመዓልቱ፣ በብሰዓቱ ከይጎደለ መቕደስካ ዝኣቱ። በብመዓልቱ፣ በብሰዓቱ ከይጎደለ መቕደስካ ዝኣቱ። እንካ፣ እንካ፣ እንካ ምስጋናይ። እንካ፣ እንካ፣ እንካ ምስጋናይ። እንካ፣ እንካ፣ እንካ ኣምልኾይ። እንካ ኣምልኾይ። በብመዓልቱ፣ በብሰዓቱ ከይጎደለ መቕደስካ ዝኣቱ። በብመዓልቱ፣ በብሰዓቱ ከይጎደለ መቕደስካ ዝኣቱ። እንካ፣ እንካ፣ እንካ ምስጋናይ። እንካ ምስጋናይ። እንካ፣ እንካ፣ እንካ ኣምልኾይ። እንካ፣ እንካ ኣምልኾይ። እንካ፣ እንካ፣ እንካ ውዳሴ። ሃሌሉያ፣ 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 ሃሌሉያ። ሃሌሉያ። ንእግዚኣብሔር በብመዓልቱ፣ በብሰዓቱ፣ በብደቓይቑ መስዋእቲ ነቕርበሉ ኢና። ሃሌሉያ። ሎሚ ኣብ ሓደ ስድራ እልልታ ክኸውን እዩ። ብኽያት፣ ሓዘን፣ መከራ፣ ጭንቀት ኩሉ ተወዲኡ እልልታ ክኸውን እዩ። ድሕሪ ደጊም ፐኒና ኣይተባጩን እያ። ድሕሪ ደጊም መኪራ ኣየባጩን እዩ። ሕሰም ኣየባጩን እዩ። ሃሌሉያ። ገና ከነምልኽ ኢና። ሃሌሉያ። እልልታ ዘለዎ እስኪ ሃሌሉያ። ሃሌሉያ። እልልታ ያለው። በኒና ከተባጩ መንፈሰይ ክሰብሮ፣ ጾረይ እናረኣየት ናብራይ ተቃልሎ። ንስኻ ግን ከም ሰብ ኣይኮንካን ኣምላኸይ፣ ለዊጥካዮ፣ ለዊጥካዮ ነገረይ። ኢዶም ኣብ ኣፎም ኣንቢሮም ቶም ዘባጨውለይ፣ ኢዶም ኣብ ኣፎም ኣንቢሮም ኩሎም ተጻረርተይ። ብግብርታትካ ኣሐጒስካኒ ካብ ሞት፣ ብተግባራትካ ኣሐጒስካኒ ካብ ሞት። ክብል ብግብርታትካ ኣሐጒስካኒ ካብ ሞት፣ ብተግባራትካ ኣሐጒስካኒ ካብ ሞት። ተሓጒሰ እንዴ፣ ተፈሲሐ እንዴ፣ ኣምላኸይ በቲ ዝገበርካለይ። ተሓጒሰ እንዴ፣ ተፈሲሐ እንዴ፣ ደስ ኢሉኒ ኣምላኸይ በቲ ዝገበርካለይ። ብኽያተይ፣ ሓዘነይ፣ መከራይ፣ ጭንቀተይ ተወዲኡ እልልታ ኮይኑለይ ሎሚ ዘመን እልልታ ኮይኑ። ብኽያተይ፣ ሓዘነይ፣ መከራይ፣ ጭንቀተይ ተወዲኡ እልልታ ኮይኑለይ ሎሚ ዘመን እልልታ ኮይኑ። ደስታን መሊእካ ሰሓቕ ጌርካላ ቤተይ። ሓጎስን ደስታን መሊእካ ሰሓቕ ጌርካላ ቤተይ። ክዝምር እየ፣ ክዝምር፣ ክዝምር እየ፣ ክዝምር፣ ክዝምር እየ፣ ክዝምር። ዘመነይ እዩ፣ ዘመነይ እዩ፣ ዝከሓሰሉ፣ ዝፍወሰሉ፣ ዝከሓሰሉ። ሓፈሩ ጸላእተይ፣ ተዋረዱ ጸላእተይ፣ ሓፈሩ ጸላእተይ፣ ተዋረዱ ጸላእተይ፣ ሓፈሩ ጸላእተይ፣ ተዋረዱ ጸላእተይ፣ ሓፈሩ ጸላእተይ፣ ተዋረዱ ጸላእተይ፣ ሓፈሩ ጸላእተይ፣ ተዋረዱ ጸላእተይ። እልልታ ኮይኑ ቤተይ፣ እልልታ ኮይኑ ቤተይ፣ እልልታ ኮይኑ ቤተይ፣ እልልታ ኮይኑ ቤተይ፣ ዓወት ኮነላ ቤተይ፣ ሓጎስ ኮነላ ቤተይ፣ ሓጎስ ኮነላ ቤተይ፣ ሓጎስ ኮነላ ቤተይ። ዓወት ናተይ እዩ ናተይ፣ ዓወት ናተይ ናይ ቤተይ፣ ዓወት ናተይ እዩ ናተይ፣ ዓወት ናተይ ናይ ቤተይ፣ ዓወት ናተይ እዩ ናተይ፣ ዓወት ናተይ ናይ ቤተይ፣ ዓወት ናተይ እዩ ናተይ፣ ዓወት ናተይ ናይ ቤተይ። ዓወት ኮነላ ቤተይ፣ ዓወት ኮነላ ቤተይ፣ ዓወት ኮነላ ቤተይ፣ ዓወት ኮነላ ቤተይ፣ ክብሪ ኣተዋ ቤተይ፣ ክብሪ ኣተዋ ቤተይ፣ ክብሪ ኣተዋ ቤተይ፣ ክብሪ ኣተዋ ቤተይ። ሓፈሩ ጸላእተይ፣ ተዋረዱ ጸላእተይ፣ ሓፈሩ ጸላእተይ፣ ተዋረዱ ጸላእተይ፣ ሓፈሩ ጸላእተይ፣ ተዋረዱ ጸላእተይ፣ ሓፈሩ ጸላእተይ፣ ተዋረዱ ጸላእተይ። እልልታ ኮይኑ ቤተይ፣ እልልታ ኮይኑ ቤተይ፣ እልልታ ኮይኑ ቤተይ፣ እልልታ ኮይኑ ቤተይ፣ ሰሓቕ ኮነላ ቤተይ፣ ሰሓቕ ኮነላ ቤተይ፣ ሰሓቕ ኮነላ ቤተይ፣ ሰሓቕ ኮነላ ቤተይ። ዓወት ናተይ እዩ ናተይ፣ ዓወት ናተይ ናይ ቤተይ፣ ዓወት ናተይ እዩ ናተይ፣ ዓወት ናተይ ናይ ቤተይ፣ ዓወት ናተይ እዩ ናተይ፣ ዓወት ናተይ ናይ ቤተይ። ዓወት ኮነላ ቤተይ፣ ዓወት ኮነላ ቤተይ፣ ዓወት ኮነላ ቤተይ፣ ዓወት ኮነላ ቤተይ፣ ክብሪ ኣተዋ ቤተይ፣ ክብሪ ኣተዋ ቤተይ፣ ክብሪ ኣተዋ ቤተይ፣ ክብሪ ኣተዋ ቤተይ። ኣውሊቑ እንተበልኩ ድየ፣ ከመይ ኢለ እየ ዝገልጾ? እንተዘመርኩ ድየ፣ ከመይ ኢለ እየ ዝገልጾ? እንተዘመርኩ ድየ፣ ከመይ ኢለ እየ ዝገልጾ? እንተዓለልኩ ድየ፣ ከመይ ኢለ እየ ዝገልጾ? እንተዓለልኩ ድየ፣ ከመይ ኢለ እየ ዝገልጾ? ከመይ ከመይ ተበልኩ፣ ከመይ እየ ዝሕሸካ? ናይ በይንኻ ተኾንኩ፣ ሽዑ ዶ ይጥዕመካ? ከመይ ከመይ ተበልኩ፣ ከመይ እየ ዝሕሸካ? ናትካ ጥራይ ተኾንኩ፣ ሽዑ ዶ ይጥዕመካ? ክበር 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 ክበር። ከመይ ከመይ ተበልኩ፣ ከመይ እዩ ዝሕሸካ? ናትካ ጥራይ ተኾንኩ፣ ሽዑ ዶ ይጥዕመካ? ከመይ ከመይ ተበልኩ፣ ከመይ እዩ ዝሕሸካ? ናይ በይንኻ ተኾንኩ፣ ሽዑ ዶ ይጥዕመካ? ኦሆ! ክበር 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 ክበር። ኣብ ማእከል ባሕሪ ጎደና ኣሎካ፣ ኣብ ልዕሊ ማያት መገዲ ኣሎካ፣ ኣሰርካ ይርከብ ኣካይዳኻ፣ ስራሕካ ፍሉይ መን ይመስለካ? ይምጻእ እልልታ፣ ድምጺ ወኻዕታ፣ ኣብ ማእከል ህዝቡ ከቢሩ ጎይታ። ይምጻእ እልልታ፣ ድምጺ ወኻዕታ፣ ኣብ ማእከል ህዝቡ ከቢሩ ጎይታ። ኣብ ማእከል ባሕሪ ጎደና ኣሎካ፣ ኣብ ልዕሊ ማያት መገዲ ኣሎካ፣ ኣሰርካ ይርከብ ኣካይዳኻ፣ ስራሕካ ፍሉይ መን ይመስለካ? ይምጻእ እልልታ፣ ድምጺ ወኻዕታ፣ ኣብ ማእከል ህዝቡ ከቢሩ ጎይታ። ይምጻእ እልልታ፣ ድምጺ ወኻዕታ፣ ኣብ ማእከል ህዝቡ ከቢሩ ጎይታ። ካብ ላይ የተነሳ ታሪክ አለው ለኔ፣ ምስጋና የሚቃለ ይቁምልኝ ከጎኔ። ክብሬን ስሜን ብትልለት እታችበልኝ፣ ከጠላቴ ጽኑ እስራት የተፈታ ሰው ነኝ። ኢየሱስ ውለታ፣ ኢየሱስ ውለታ፣ ኢየሱስ ውለታ፣ አትታዘበኝ። ኢየሱስ ውለታ፣ ኢየሱስ ውለታ፣ ኢየሱስ ውለታ አለብኝ፣ አትታዘበኝ። ከአመድ ላይ የተነሳ ታሪክ አለው ለኔ፣ ምስጋና አለ ይቁምልኝ ከጎኔ። ክብሬን ስሜን ብጥልለት እንዳስበልኝ፣ ከጠላቴ ጽኑ እስራት የተፈታ ሰው ነኝ። ኢየሱስ ውለታ፣ ኢየሱስ ውለታ፣ ኢየሱስ ውለታ፣ አትታዘበኝ። ኢየሱስ ውለታ፣ ኢየሱስ ውለታ፣ ኢየሱስ ውለታ፣ አትታዘበኝ። ኢየሱስ ውለታ፣ ኢየሱስ ውለታ። ሃሌሉያ፣ ሃሌሉያ፣ ሃሌሉያ። ከአመድ ላይ የተነሳ ታሪክ ያለው ለኔ፣ ምስጋና አለ የሚካለ ይቁምልኝ ከጎኔ። ክብሬን ስሜን ብጥልለት እንዳትበሉኝ፣ ከጠላቴ ጽኑ እስራት የተፈታው ሰው ነኝ። ኢየሱስ ውለታ፣ ኢየሱስ ውለታ፣ ኢየሱስ ውለታ፣ አትታዘቡኝ። የጌታ ውለታ አለብኝ። የሱ ውለታ፣ የሱ ውለታ አለብኝ። ዓለም ስትንጫጫ፣ ወከባ ሲበዛ፣ ግን አንተ ነህ የሕይወቴ ቤዛ። መሸሸጊያዬ ነህ፣ አልማዜ ንብረቴ፣ ለሰው የሚያሳየው ትምክህቴ ኩራቴ፣ መደምደሚያዬ ነህ የመጨረሻዬ፣ ኢየሱሴ ለኔ፣ ኢየሱሴ። ኣምሳል ማዕበላት ይገላበጥ፣ ንይምሰል ኩነታት ይለዋወጥ። ኣነ ዩ መፍትሒ ዘሎ ናይ ኩሉ ነገር፣ ንዘየለ ህልው ከም ትገብር ኣሚነ ዛረብ፣ ንዘየለ ህልው ከም ትገብር ኣሚነ ዛረብ። ኣብ ኢድካዩ ህይወተይ፣ ኣብ ኢድካዩ፣ ኣብ ኢድካዩ ነገረይ፣ ኣብ ኢድካዩ፣ ኣብ ኢድካዩ ህይወተይ፣ ኣብ ኢድካዩ፣ ኣብ ኢድካዩ ነገረይ፣ ኣብ ኢድካዩ። ሰናይ ትሓስበለይ፣ ጽቡቕ ትሓስበለይ፣ ቀቅድመይ ሓሊፍካ ትምድምድ መገደይ፣ ተጸብቕ መገደይ። ምግራም ኣመልካ፣ ምድናቕ ኣመልካ፣ ከመይ ከም ተጸብቕ ትፈልጥ ንስኻ፣ ትፈልጥ በይንኻ። ሰናይ ትሓስበለይ፣ ጽቡቕ ትሓስበለይ፣ ቀቅድመይ ሓሊፍካ ተራባባባባ ሳካታላባንታ ሲካታላባንዳ ሪካቶፋካታ ሳካታላባ ኣቶ ጂዳባንዳ። ሎሚ እስኪ ደስ በሎ በዚ መዝሙር፣ ሃሌሉያ። በዚ ናይ ኣምልኾ ግዜ እስከ እልልታ፣ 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 እልልታ ንእግዚኣብሔር። ራካቶ ሳካታላባ ሃታቲላባንዳ። እግዚኣብሔር ሎሚ ሓድሽ ነገር ኣለዎ። ሓድሽ ነገር ኣሎ። እስከ ሓድሽ ነገር ኣሎ በሎ። ሓድሽ ነገር ኣሎ በሎ። ናይ እግዚኣብሔር ዝኾነ በሎ። ሓድሽ ነገር ኣሎ በሎ። ካብ ክብሪ ናብ ክብሪ በሎ። ሓድሽ ነገር ኣሎ በሎ። እስከ እልልታ ንእግዚኣብሔር ይኹን። ሃሌሉያ። ሻካቱ ራባንታ ሲካታላባንዳ ኢራባንታ። እስኪ ኣዒንትኹም ጨፊንኩም የእዳኩም ሓፍ ኣብሉ። ሃሌሉያ። ንጉስ ክብሪ ማእኸልና እዩ ዘሎ። ሃሌሉያ። ጎይታ ክብሪ ኣብ ማእኸልና እዩ ዘሎ። ሃሌሉያ። ንጉስ ክብሪ ኣብ ማእኸልና እዩ ዘሎ። እዚ ወርሒ እዚ ናይ ክብሪ ወርሒ እዩ። ናይ ክብሪ ወርሒ እዩ። ሃሌሉያ። Month of ዶክሳ። ሃሌሉያ። ናይ ክብሪ ወርሒ፣ ናይ ክብሪ ወርሒ፣ ሓድሽ ዝኽፈተሉ ወርሒ፣ ሓድሽ ዝኽፈተሉ ወርሒ። እግዚኣብሔር ኣብዚ ወርሒ እናሓሰ፣ ሃሌሉያ። እግዚኣብሔር ሓድሽ ወርሒ ከፊቱ ኣሎ። ናይ ክብሪ ወርሒ ከፊቱ ኣሎ። ናይ ምስጋር ወርሒ። ንብዙሓት ናብ ክብሪ ክኣትዉ እዮም። ናብ ክብሪ ክትኣቱ ኢኻ። ናብ ሓይሊ ክትኣቱ ኢኻ። ናብ በረኸት ክትኣቱ ኢኻ። እዚ ወርሒ ናይ ክብሪ ወርሒ እዩ። ኦረ ባባባባባባባ ሪፓፓፓፓፓፓፓ ኤረፓንታሲካታ ረከቱዛ። ክብሪ ክወድቕ እዩ ኣብዚ ቤት። ሃሌሉያ። ሓድሽ ክብሪ ክልቀቕ እዩ። ኦረ ባባባባባባባባ ሪፓፓፓፓፓፓፓ ሪፓፓፓፓፓፓ ኦረ ፓካታሳ ረከቱሳ ካታ ረከቱሳ ካታ ረከቱሳ ካታ። ጸልዩ። ሃሌሉያ። ክብሪ ክወድቕ እዩ። ደበና ክብሪ እንዳኣተወ እዩ። ደበና ክብሪ እንዳለቐቐ እዩ። ደበና ክብሪ። ሃሌሉያ። ደበና ክብሪ፣ ናይ ክብሪ። ሃሌሉያ። ናይ ክብሪ ኣገልግሎት፣ ናይ ክብሪ ኣገልግሎት፣ ናይ ክብሪ ወለዶ፣ ክብሪ ዝጸውር ወለዶ። ኦራ ባባባባባባባ ራባባባባባባ ሪፓፓፓፓፓ ሪፓፓፓፓፓ ሪፓፓፓ። መከራ ዘብቅዓሉ ወርሒ። ኦረካታ ስእነት። ስእነት ዘብቅዓሉ ወርሒ፣ ብኽያት ዘብቅዓሉ ወርሒ፣ ወረካ ኣረጊት ዘንከራርወሉ ወርሒ፣ ኣረጊት ዘበለ ዘልግሰሉ ወርሒ። ሃሌሉያ። ወራ ባባባባባባ ሻባባባባባ። የእዳኩም ሓፍ ኣብሎ። ሎማዓንቲ ዝቕበሉ፣ ክብሪ ዝቕበሉ፣ ሓይሊ ዝቕበሉ፣ ተኣምራት ዝቕበሉ። ወራካታሲካታ ራካቲሲካታ ራባባባባባ ራባባባባባ። ኣረጊት ዘበለ ካብ ቤትካ ዝንቀለሉ፣ ካብ ቤትክ ዝንቀለሉ፣ ስእነት ዝንቀለሉ፣ መከራ ዝንቀለሉ። ኦ ሻካታካታ ራባባባባባ ሻባባባባባ ሻባባባባ ሻባባባባ ሪካቱሳ ኤላባታ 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 ኤላባታ። ኦ ሻካታካታካታ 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 ሪካቶሳካ ኤራባንታ ሲካታ። ሎሚ ናይ እግዚኣብሔር በረኸት፣ ናይ እግዚኣብሔር ክብሪ። ኦ ሊማማ ማማ ሶና ማናንታሲ ሂና ሶናና። እስኪ የማናይ ኢድኩም ሓፍ ኣብሉ ቅድሚ ቃል ምእታውና። ሃሌሉያ። ራካቱ ሳካታ ኣላባ ኣቶ ጂዳ ባዳ ራካቱ ሳካታ ላባንዳ። ብዙሓት ስፍራኦም ክቕይሩ ይርኢ ኣለኹ። ሃሌሉያ። ናብ ሓድሽ ክብሪ ክኣትዉ። ሃሌሉያ። ናብ ሓድሽ በረኸት፣ ናብ ሓድሽ ምዕራፍ፣ ናብ ሓድሽ ምዕራፍ። ሎሚ ኣብዚ ወርሒ ሓምለ ጠጠው ዘብለካ፣ ሃሌሉያ፣ ዘብቅዓሉ ሰዓት እዩ። ዘብቅዓሉ ሰዓት እዩ። ዘብቅዓሉ ሰዓት እዩ። ደው ዘብለካ ዘብቅዓሉ ሰዓት እዩ። ጠጠው ዘብለካ ዘብቅዓሉ ሰዓት እዩ። እዚ ወርሒ እዚ ናይ ክብሪ ወርሒ እዩ። ናይ ክብሪ ወርሒ እዩ። ሓድሽ ምግላጽ ክኽፈት እዩ። ሓድሽ ክብሪ፣ ሓድሽ ምክንዋን፣ ሓድሽ ዓወት፣ ሓድሽ ፍረ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ራኩታዚ ማሃታዚ ካታ ናናናና ኤካቱ ሳካታ ካታ ካታ። ኣብዚ ወርሒ፣ ሃሌሉያ፣ በኽናፍ ዝድይቡ ኣለዉ። በኽናፍ ንላዕሊ ዝወፁ፣ ብሓይሊ ዝሕደሱ፣ ብሓይሊ ዝሕደሱ፣ ብሓይሊ ዝሕደሱ፣ ብሓይሊ ዝሕደሱ፣ ብቕብኣት ዝሕደሱ፣ ብቕብኣት ዝሕደሱ፣ ብቕብኣት ዝሕደሱ፣ ሓድሽ ክብሪ ዝወድቆ፣ ሓድሽ እሳት ዝቕበሉ። ኦ ራፓካታ ሲካታ ራፓካታ ሲካታ ኤላ ፓፓፓፓፓፓፓ ራፓፓፓፓፓፓፓ ሪባፓፓፓፓፓፓ ሻፓፓፓፓፓፓ። ሪማ ማማ ማማ ሲና ማማ ማሲና ማማንቶ ራካቱና ማንታ ሲካታ ኦና ማማ ማሲካታ ራባንዳ። ጸልይ ብልሳና፣ ጸልይ ብልሳና። ኦ ሻካታ ካታ ካታ። ኣብ ከረን ዝንቀሳቐሱ ኦራካታ ሓድሽ ኣኽናፍ ዝግጠመሎ፣ ናይ ንስሪ ኣኽናፍ ዝግጠመሎ፣ ከም ናይ ንስሪ ኣኽናፍ ዝግጠመሎ፣ ሓይሎም ዝሕደስ። ሪካቶ ሳካታ ራፓንታ ሲካታ ኤላ ባባባባባባ ሻባባባባባ ሪባባባባባ ሪባባባባባ ኤራ ባባባባ ኤራ ባባባባባ። ይከፈ ሓድሽ ወርሒ፣ ናይ ክብሪ ወርሒ ይከፈ፣ ይከፈ። ራባባባባባ ሻባባባባ። እግዚኣብሔር ከምዚ ይብል ኣሎ፣ ሃሌሉያ። ነቶም ዝጽበይዎ ይብል እግዚኣብሔር፣ ከም ንስሪ፣ ሃሌሉያ፣ በኽናፍ፣ ሃሌሉያ፣ ይድይቡ ኢሉ፣ ሃሌሉያ። ወራ ካታ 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 ኤራ ይጎዩ ኢሉ፣ ኣይሕለሉን ኢሉ፣ ይኸዱ ኢሉ፣ ኣይደኽሙ፣ ኣይደኽሙ፣ ኣይደኽሙ። እቶም ንእግዚኣብሔር ዝጽበይዎ ሓይሎም ይሕደስ፣ ሓይሎም ይሕደስ። ወራ ባባባባባባ ሻባባባባባ ሪባባባባባ። ኢምፓርት ክኾን እዩ። ሎሚ ናይ እግዚኣብሔር ክብሪ ብስምካ ጸዋዕኻ ዝብል ኣሎ። ሎሚ ብስሞም ዝጸውዑ ኣለዉ። ብሓድሽ ክብሪ ዝድይቡ ኣለዉ። ራፓካታካታካታ ሻካታካታካታ ራፓካቶ ሲካታ ኤራባንታ ሲካታ ራፓፓፓፓፓፓ ሻባባባባባባ ሪባባባባባባ። ሓድሽ ክብሪ ይኽፈት ኣሎ። ሓድሽ ሪቫይቫል፣ ሓድሽ ሪቫይቫል፣ ሓድሽ ምሕዳስ፣ ሓድሽ ምሕዳስ፣ ሓድሽ ምሕዳስ። ኦራባባባባባባ። ሻፓፓፓ፣ ራፓፓፓፓፓ፣ ሻፓፓፓ፣ ኤራፓፓፓፓ፣ ሻፓፓፓ፣ ሻፓፓፓ። የማናይ ኢድኩም ሓፍ ኣብሎ። ኡናማንታሲ ካቱራ ፓካታ፣ ኤናማንቶስ፣ ኢናማንቶስ። እግዚኣብሔር ከምዚ ይብል ኣሎ፣ ሃሌ፣ ካብዛ መዓልቲ እዚኣ ዝለዓሉ ሰባት ኣለዉ። ናብ ክብሪ ዝኣትዉ ሰባት ኣለዉ። ቤትካ ናብ ክብሪ ክኣትዩ። ቤት ዳዊት እንዳ ዓበየ ተጻሒፉ እዩ። ካብ ክብሪ ናብ ክብሪ፣ ካብ ሓይሊ ናብ ሓይሊ፣ ካብ ቅብኣት ናብ ቅብኣት ዝውስኹ ሰባት ኣለዉ። ዝድይቡ ሰባት ኣለዉ። ዝድይብ ቤት ኣሎ። ዝኣምን ኣሜን ይበል። ዝኣምን ኣሜን ይበል። ዝኣምን ኣሜን ይበል። ኤካቱ ሳካታካታ፣ ራካቱ ሳካታካታ፣ ራካቱ ሳካታካታ፣ ኤራፓፓፓፓፓፓ፣ ሪፓፓፓፓፓፓ፣ ሻፓፓፓፓፓ፣ ራፓፓፓፓፓ፣ ሪፓፓፓፓፓ። ጸልዩ ሎማዓንቲ፣ ሃሌሉያ። ሓድሽ ኣቕጣጫ እዩ ዝኽፈት ኣሎ። New dimension, a month of doxa, a month of doxa። ናይ ክብሪ ወርሒ፣ ናይ ክብሪ ወርሒ፣ ናይ ክብሪ ምግላጽ፣ ናይ ክብሪ ምግላጽ። ንጉስ ክብሪ ይእቶ፣ ንጉስ ክብሪ ይእቶ፣ ኣብ ቤትካ ይእቶ፣ ኣብ ኣገልግሎትካ ይእቶ፣ ኣብ ሓዳርካ ይእቶ፣ ኣብ ስራሕካ ይእቶ። እስኪ ዝኣምን ኣሜን ይበል፣ ዝኣምን ኣሜን ይበል። ኡናማንታ ሲካቹናማ፣ ኤናማንቶ ሲካታላባንዳ። እግዚኣብሔር ከምዚ ይብል ኣሎ፣ ኣረጊት ነገር ካብ ቤትካ ተነቒሉ ኣሎ። ዘብከየካ ተነቒሉ ኣሎ። ደው ዘብለካ ተነቒሉ ኣሎ። ደው ዘበለኪ ተነቒሉ ኣሎ። ዝኣምን ኣሜን ይበል። ዝኣምን ኣሜን ይበል። ኣሜን። ዝኣምን ኣሜን ይበል። ኣሜን። ኣታ ዝኣምን ኣሎ ድዩ? ኣሜን ይበል። ኣሜን። ሎማዓንቲ ካብ ቤትካ ሓድሽ ነገር ክኸውን እዩ። ኣሜን። ኣብ ቤትካ ሓድሽ ነገር። ኣሜን። ኣብ ቤትካ ሓድሽ ነገር። ኣሜን። ካብዚ ወርሒ እዚ ኣሜን። ብፍጥነት ክትወጽእ ኢኻ። ኣሜን። ብኽብሪ ክትወጽእ ኢኻ። ኣሜን። ብሓይሊ ክትወጽእ ኢኻ። ኣሜን። እስኪ ዝኣምን ኣሜን ይበል። ኣሜን። ዝኣምን ኣሜን ይበል። ለይቲ እንዳጸለኹ ከለኹ ጎይታ ሓንቲ ድምጺ ይህብኒ። ስጋብ ለይቲ ናይዚ ወርሒ እዚ ኣርእስቲ ኣይሃበንን ነይሩ። እግዚኣብሔር ግን እንታይ ኢሉኒ? ዶክሳ ኢሉኒ። ናይ ክብሪ ወርሒ ኢሉኒ። ናይ ክብሪ ወርሒ ኢሉኒ። ናይ ክብሪ ወርሒ፣ ናይ ምክንዋን ወርሒ፣ ናይ ምስጋር ወርሒ፣ ናይ ዕቤት ወርሒ፣ ናይ ምስላጥ ወርሒ። ሎሚ ካብ ክብሪ ናብ ክብሪ፣ ሎሚ ካብ ክብሪ ናብ ክብሪ፣ ካብ ክብሪ ናብ ክብሪ። ሓድሽ ኣፍ ደገ ተኸፊቱ ኣሎ። ኣብ ብዙሓት ተኸፊቱ ኣሎ። ኣብ ብዙሓት ተኸፊቱ ኣሎ። ናይ ምክንዋን ወርሒ፣ ናይ ምክንዋን ወርሒ፣ ናይ ምስላጥ ወርሒ፣ ናይ ሓይሊ ወርሒ። እስኪ ዝኣምን ኣሜን ይበል። ዝኣምን ኣሜን ይበል። ናይ ክብሪ ወርሒ ማለት ሎሚ ጸሎት እዩ ዘሎ፣ ደው ምባል፣ ምእዋጅ። ተዳሊኹም ብመንፈስ ምሳይ ቀጽሉ። እግዚኣብሔር ይባረኽ። ኣብ ወርሒ ነሓሰ ከይኣተና ከሎና ግዜ ከም ማሕበር ኩሉ ግዜ ናብቲ ሓንቲ ወርሒ ክንሳገር ከለና ነቲ ኣረጊት ኣንካራሪኻ እግዚኣብሔር ብዝሃበካ ድምጺ ናብ ሓድሽ ክብሪ ምእታው ኣዋጅ ዝብል ናይዚ ማሕበር ኣገልግሎት ኣሎ። ሎሚ ብዙሕ ክንእውጅ ኢና። ሎሚ መዓልቲ ዘድከመካ ከንከራርዎ እዩ። ካብ ቤትካ ከንከራርዎ እዩ። ካብ ዓሌትካ ከንከራርዎ እዩ። ካብ ስራሕካ ከንከራርዎ እዩ። ካብ ዓሌትካ ከንከራርዎ እዩ። ካብ ቤትካ ከንከራርዎ እዩ። ደው ዘበለካ፣ በረኸትካ ዝዓጸወ፣ ኣገልግሎትካ ዝዓጸወ፣ ስድራ ቤትካ ዝዓገተ፣ ሎሚ ናይ እግዚኣብሔር ክብሪ ኣትዩ ኣሎ። ናይ እግዚኣብሔር ክብሪ ኣትዩ ኣሎ። ናይ እግዚኣብሔር ክብሪ ኣትዩ ኣሎ። እስኪ ዝኣምን ኣሜን ይበል። ዝኣምን ኣሜን ይበል። ኣሜን። ዝኣምን ኣሜን ይበል። ኣሜን። ሊካቶ ሳካታላ ባንዳ፣ ራካቱ ሳካታላ ባኣቶ ዲዳ ባንዳ፣ ኤራ ባንታ። እስኪ ናይ መወዳእታ እስኪ የእዳኩም ሓፍ ኣብሉ። ሃሌሉያ። ሎሚ ቤትካ ክበጽሕ እዩ ጎይታ። ናይ ክብሪ ምግላጽ ክኸውን እዩ። ናይ ክብሪ ምግላጽ ክኸውን እዩ። ናይ ክብሪ ምግላጽ ክኸውን እዩ። ናይ ሓይሊ ምግላጽ ክኸውን እዩ። ዝኣምን ኣሜን ይበል። ዝኣምን ኣሜን ይበል። ዝኣምን ኣሜን ይበል። እስኪ በኢየሱስ ስም በሉ። በኢየሱስ ስም በሉ። ኣብ ቤተይ በሉ። ኣብ ዕየይ በሉ፣ ኣብ ስድራ ቤት በሉ፣ ናይ ክብሪ ወርሒ እዩ በሉ፣ ናይ ክብሪ ወርሒ እዩ። ኣብ ቅድመይ ዘሎ ኣዋርሕ በሉ፣ ካብ ክብሪ ናብ ክብሪ በሉ፣ ካብ ሓይሊ ናብ ሓይሊ በሉ፣ ካብ ቅብኣት ናብ ቅብኣት፣ ካብ ጸጋ ናብ ጸጋ፣ ካብ በረኸት ናብ በረኸት፣ ብምልኣት በሉ፣ ብሓይሊ በሉ፣ ብምልኣት በሉ፣ ብሓይሊ በሉ፣ ምግስጋስ እዩ በሉ፣ ምግስጋስ እዩ በሉ። እስኪ ጸሎት፣ ሃሌሉያ። ራካቶ ጸሊ ጥራይ ዝብለኒ ዘሎ ጎይታ፣ ሃሌሉያ። ብልሳናት ጸሊ። ኣዒንትኹም ጨፊንኩም ን5 ደቂቕ ጸሊ ብልሳናት፣ ጸሊ ብልሳናት። ራፓፓፓፓፓፓፓ። ሺፓፓፓፓፓ። ሎሚ ሓድሽ ክብሪ ኣብ ቤትካ፣ ሓድሽ ክብሪ ኣብ ኣገልግሎትካ፣ ሓድሽ ክብሪ ኣብ ስድራ ቤትካ። እዚ ወርሒ ነሓሰ ብሓድሽ ክብሪ ክትኣቱ ኢኻ፣ ብሓድሽ ክብሪ ክትኣቱ ኢኻ። ሻካታላባንዳ፣ ሪካቶ ሳካታላባንዳ፣ ኤላ ባፓፓፓፓፓ፣ ሪፓፓፓፓፓ፣ ሪፓፓፓፓፓ፣ ሻፓፓፓፓፓ፣ ሺፓፓፓፓፓ። ጸሊ ብልሳናት። ሎሚ ናይ ጸሎትን ናይ ምሕዳስን መዓልቲ እዩ። ብሓድሽ ክብሪ ክትኣቱ ኢኻ። ብሓድሽ ክብሪ ክትኣቱ ኢኻ። ብሓድሽ ክብሪ ክትኣቱ ኢኻ። ድሕሪ ሕጂ ኣብ ቤትካ ብኽያት ኣይከውንን እዩ። ደው ምባል ኣይከውንን እዩ። ስእነት ኣይከውንን እዩ። በረኸት ጥራይ እዩ ዝኸውን። ልዕልና ጥራይ እዩ ዝኸውን። ብልጽግና ጥራይ እዩ ዝኸውን። ዝኣምነ ኣሜን ይበል። ዝኣምነ ኣሜን ይበል። ኣብ ገለ ገለ ሎማዓንቲ ተኣምራት ክትርኢ ኢኹም። ዝተዓጸወ ክኽፈት እዩ። ደው ዝበለ ክንቀሳቐስ እዩ። ደው ዝበለ ክንቀሳቐስ እዩ። ደው ዝበለ ክንቀሳቐስ እዩ። ሎማዓንቲ ደው ዝበለ ክንቀሳቐስ እዩ። ሓድሽ ነገር ክትቅበል ኢኻ። ሓድሽ ነገር ክትቅበል ኢኻ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ዕልልታ ጣቕዒት ንእግዚኣብሔር፣ ሃሌሉያ። ዕልልታ ጣቕዒት፣ ዕልልታ ጣቕዒት። እግዚኣብሔር ይባረኽ። ጣቕዒት ዕልልታ ይሰምዕ ኣለኹ። ዕልልታ ይሰምዕ ኣለኹ። ዕልልታ፣ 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 ዕልልታ። ጎይታ ይባረኽ። ጸሎት ክንቅጽል ኢና። ሕጽር ዝበለ ምርዳእ ክንወስድ ኢና። ብፍቕሪ ኣምላኽ ኮፍ ንበል። ኦ ሻካላባ ኣቶ ጂዘስ። ሎሚ ሒዝናዮ ዘለና ናብ ሓድሽ ናይ ክብሪ ቦታ ዝብል እዩ። እግዚኣብሔር ይባረኽ። ነጣም ዘለኹም በልዎ፣ ናብ ሓድሽ ናይ ክብሪ ቦታ በልዎ። ካብዚ ወርሒ ጀሚርካ ናብ ሓድሽ ናይ ክብሪ ቦታ ክትልቀቕ ኢኻ በልዎ። ሓድሽ ናይ ክብሪ ቦታ ተኸፊቱ ኣሎ በልዎ። መዝሙር ዳዊት 24:7 እንታይ ይብል? ኣቱም ደጌታት ርእስኻትኩም ኣልዕሉ፣ ኦ ናይ ዘለኣለም ደጌታት ልዕል በሉ፣ እቲ ንጉስ ክብሪ እውን ክኣቱ እዩ። እዚ ንጉስ ክብሪ ከ መን እዩ? እቲ ብርቱዕን ሓያልን እግዚኣብሔር፣ ኣብ ውግእ ዝብርቱዕ እግዚኣብሔር እዩ። ኣቱም ደጌታት ርእስኻትኩም ኣልዕሉ፣ ኦ ናይ ዘለኣለም ደጌታት ልዕል በሉ፣ እቲ ንጉስ ክብሪ እውን ክኣቱ እዩ። እዚ ንጉስ ክብሪ እዚ መን እዩ? ጎይታ ሰራዊት፣ እቲ ንጉስ ክብሪ ንሱ እዩ። እግዚኣብሔር ይባረኽ። ሎሚ ናብ ክብሪ ትልቀቐሉ መዓልቲ እዩ በልዎ። ነጣኹም ዘሎ ደው ዝበለ በልዎ። ናይ ክብሪ በልዎ። ኣፍ ደገ በልዎ። ተኸፊቱ እዩ። ማዕጾ ተኸፊቱ እዩ። ናይ ምግላጽ ሰዓት እዩ በልዎ። ናይ ክብሪ ሰዓት እዩ በልዎ። እግዚኣብሔር ይባረኽ። ካብ ሓደ ክብሪ ናብ ካልእ ሓድሽ ክብሪ ክትኣቱ ኢኻ። ከምኡ በሎ እንታም ዘሎ፣ ካብ ሓደ ክብሪ በልዎ፣ ናብ ካልእ ሓድሽ ክብሪ ክትኣቱ ኢኻ በሎ። ኣብ ቤተ ኣምላኽ በልዎ፣ ኣብቲ ናይ እግዚኣብሔር ዓለም በልዎ፣ ኣብ ሓደ ክብሪ በልዎ፣ ደው ኣይትብልን ኢኻ። ኣብ ጸጽባሕ በልዎ፣ ናብ ሓድሽ ክብሪ ኢኻ ትልቀቕ በልዎ፣ ናብ ሓድሽ ክብሪ ኢኻ ትወጽእ በልዎ። እስኪ እግዚኣብሔር ሰናይ እዩ። ካልኣይ ቆሮንቶስ ምዕራፍ 4፣ ካልኣይ ቆሮንቶስ ምዕራፍ 4 ካብ 16። እቲ ሽዑ ዝሓልፍን ቀሊልን ጸበባ ማእለያ ዘይብሉ ብሉጽ ናይ ዘለኣለም ምሉእን ረዚንን ክብርን የዳልወልና እዩ እሞ፣ እቲ ናይ ወጻኢ ሰብና እንተ በስበሰ እኳ፣ እቲ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና ኢሉ። ሕጂ ጳውሎስ ኣብዚ ክጽሕፍ ከሎ እንታይ ይብል ኣሎ? እቲ ሽዑ ዝሓልፍን ቀሊልን ጸበባን ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እዩ እሞ፣ እቲ ናይ ወጻኢ ሰብና እንተ በስበሰ እኳ፣ እቲ ውሽጥና ኣብ ጸጽባሕ ይሕደስ ኣሎ። ክልተ ነገር እዩ ዘወዳድር ዘሎ ጳውሎስ ኣብዚ። ናብ ሓደ ክብሪ ቅድሚ ምእታውካ ዝመጽእ ዘሎ ማንኛው ኣብ ስጋኻ፣ ኣብ ናብራኻ፣ ኣብ ህይወትካ መከራ፣ ጸበባ ንግዜኡ ዘሸግረካ ማለት እዩ። እንድሕር ኣብቲ ናይ እግዚኣብሔር ምሕለውን ኣብቲ ናይ እግዚኣብሔር ቃልን ኣብቲ ናይ እግዚኣብሔር ምርዳእን ጠጠው ኢልካ ግን እዩ ዝብል ዘሎ። በቲ ውሽጥኻ እንታይ ትኸውን ኣለኻ? ናብ ሓድሽ ክብሪ ትሳገር ኣለኻ እዩ ዝብል ዘሎ። እግዚኣብሔር ይባረኽ። ኩሉ ግዜ ደጊያዊ ጸቕጢ ምስቲ ውሽጣዊ ምንቅስቓስ ናይ ኣገልግሎትካ ብትኽክል ምትሕሓዝ የብሉን። ሰባት ብስግኦም ብዝወርዶም፣ ብስግኦም ብዝረኽብዎ ጸበባ ምስቲ ሓድሽ ሰብ ናይ ጎይታ ምስኡ ኣተሓሒዞም ንርእሶም ኩሉ ነገር ይወርዶም ከም ዘሎ፣ ጸበባ ናብ ርእሶም ይወርዶም ከም ዘሎ፣ በቲ ናይ ስጋ ሓሳብ ጥራይ ዝሓስቡ ተኾይኖም፣ ሓድሽ ክብሪ ክሳገሩ ኣይክእሉን እዮም። ምኽንያቱ ኣመላኻኽትኦም እንታይ ኮይኑ ኣሎ? ተጠቕሊሉ ኣብቲ ናይ ስጋ ተታሒዙ ኣሎ ማለት። ኩሉ ግዜ ጸበባ፣ ኩሉ ግዜ መከራ፣ ኩሉ ግዜ ሽግር ግን ምጥማትካ ኣብ ክርስቶስ ተኾይኑ እንታይ ክገብር እዩ ዝመጽእ? ናብ ሓድሽ ክብሪ ክለቀካ እዩ ዝመጽእ። እግዚኣብሔር ይባረኽ። ነጣም ዘለኹም በልዎ፣ ጸበባ ይኹን መከራ በልዎ፣ ናብ ሓድሽ ክብሪ ክደፍኣካ እዩ ዝመጽእ በልዎ። ጠጠው ከብለካ ኣይኮነን ዝመጽእ፣ ናብ ሓድሽ ክብሪ በልዎ፣ ከሳግረካ እዩ ዝመጽእ በልዎ። ናብ ሓድሽ ክብሪ ክትኣቱ በልዎ። ዘይምቹእ ሰዓት ክመስለካ ይኽእል እዩ በልዎ። ኣብቲ ዘይምቹእ ሰዓት ግን በልዎ፣ ሓድሽ ክብሪ እዩ ዝኽፈት በልዎ። ሕጂ ዘይምቹእ ሰዓት ኣተረጓጉማኻ ጥራይ እዩ። ከም ዓለም ተተርጒምካዮ ዓለም ምቹእ ኣይኮነን። ስጋ ዘይመችኦ ክኸውን ይኽእል እዩ። ከምቲ ኣብ ላዕሊ ኣብ ኣምላኽ ከምቲ ክብሩ እንድሕር ጠሚትካ ግን ኣብቲ ዘይምቹእ ስፍራ እንታይ ኣሎ? ሓድሽ ክብሪ ኣሎ ማለት እዩ። እግዚኣብሔር ይባረኽ። ኣብቲ ዘይምቹእ ስፍራ በልዎ ነጣኹም ዘሎ ሓድሽ ክብሪ ኣሎ በልዎ። ሓድሽ ክብሪ ኣሎ በልዎ። ደው ዘይብል ክብሪ ኣሎ በልዎ። ዘይተሓዝ ክብሪ ኣሎ በልዎ። ጠጠው ዘይብል ክብሪ ኣሎ በልዎ። ስለዚ ኩሉ ግዜ ሰባት ብዝጥምትዎ ስለ ዝመላለሱ እቲ ትጥምቶ ኢኻ ትኸውን። ነጣኹም ዘለኹም በልዎ። ነቲ ትጥምቶ ኢኻ ትኸውን በልዎ። እቲ ትጥምቶ ክሕዘካ እዩ በልዎ። ስለዚ ኣብ ሽግር ትጥምት ተኾይንካ በልዎ፣ እቲ ሽግር ክሕዘካ እዩ። ኣብ ክብሪ ትጥምት ተኾይንካ ኸ እቲ ክብሪ ክሕዘካ እዩ በልዎ። ኣብ ጸጽባሕ በልዎ፣ ናብ ክብሪ ጠምት በልዎ፣ ናብ ዕቤት ጠምት በልዎ፣ ናብቲ ናይ እግዚኣብሔር ጠምት በልዎ። ስለዚ ኣጠማምታኻ ናበይ የምጻካ እዩ? ናብቲ ከረን የውጻካ እዩ። እግዚኣብሔር ይባረኽ። ስለዚ ኣጠማምታኻ ምስ ከባቢኻ፣ ምስቲ ኣብቲ ከባቢ ዘሎ፣ ኣብ ስጋኻ፣ ኣብ ናብራኻ ምስኡ ትተሓሓዝ ተኾይንካ ግን ልዕልና ናይ እግዚኣብሔር ኣብ ህይወትካ እንታይ ኣይገበርካዮን? ኣይተገንዘብካዮን። እግዚኣብሔር ግን እንታይ ክገብረካ እዩ? ካብቲ ሒዝካዮ ዘለኻ ንሱ ስለ ዝዓቢ ናብ ክብሪ ከውጻካ እዩ። ሎማዓንቲ ብዙሓት ናብ ክብሪ ክትወጹ ኢኹም። ናብ ክብሪ ክትወጹ ኢኹም። ብዙሕ እዛ ወርሒ እዚኣ ንኣብነት ከም ማሕበር ወርሒ ወርሒ ንግምግም ኢና። ሓንቲ ወርሒ ክትውድእ ኮላ ኣብታ ወርሒ እቲኣ እንተ ብድኻም እንተ ብዝተፈላለየ ምኽንያታት ዝጠበቐካ ኣላሊኻ ካብ ወርሒ ከይሓልፍ ናብቲ ሓደ ወርሒ እንታይ ምግባር እዩ? ብምርዳእ ዝቑረጽ ብምርዳእ፣ ብጸሎት ዝቑረጽ ብጸሎት፣ ብኣዋጅ ዝቑረጽ ከኣ እንታይ ትገብሮ? ብኣዋጅ ትቖርጾ። እግዚኣብሔር ይባረኽ። ሎማዓንቲ ብምርዳእ ዝተቖርጸ ክቑረጽ እዩ። ብኣዋጅ ዝቑረጽ ክቑረጽ እዩ። ብኹሉ ብናይ ጸሎት ሎማዓንቲ ክቑረጽ እዩ። ኣብ ቤትካ ዘሸገረካ፣ ኣብ ስራሕካ ዝተኸታተለካ፣ ኣብ ዕቤትካ ዝተኸታተለካ ሎማዓንቲ እንታይ ክኸውን እዩ? ኣንከራርዩ ክወድቕ እዩ። ካብ ህይወትካ ከንከራረው እዩ። ካብ ቤትካ ከንከራረው እዩ። ካብ ስራሕካ ከንከራረው እዩ። ደጊምካ ኣይክትርእዮን ኢኻ። ደጊምካ ኣይክትርእዮን ኢኺ። እግዚኣብሔር ንእስራኤላውያን ነዞም ሕጂ ግብፃውያን ትርእይዎም ዘለኹም ደጊምኩም እንታይ ኣይክትርእይዎን ኢኹም ኢሉ። ነቶም ብሕጡብን ብመከራን ጨፍሊቖም ሒዞሞም ዝነበሩ ደጊምኩም እንታይ ኣይክትርእይዎን ኢኹም። ሎማዓንቲ ከም በልዎ የማናይ ኢድኩም ሓፍ ኣብልዮ። ስጋዕ ሎማዓንቲ ብሓሳብኩም፣ ብስምዒትኩም፣ ብስድራ ቤትኩም፣ ብስራሕኩም ዘሐለለኩም ነገር፣ ጠጠው ዘበለኩም ነገር ብእምነት ኮኔክት ግበሩ ሎማዓንቲ። ሃሌሉያ። ቃል ክወፅእ ከሎ ከንከራሩ እዩ ሎማዓንቲ፣ ከንከራሩ እዩ ሎማዓንቲ። ካብ ቤትካ ኣንከራርዩ ክወድቕ እዩ። ሎሚ ኣንከራርዩ ክወድቕ እዩ። ብስም የሱስ ይንከራረው፣ ብስም የሱስ ይንከራረው። ካብ ቤትካ ይውደቕ፣ ካብ ዕዮኻ ይውደቕ። ሎማዓንቲ ዘሸገረካ ኣንከራሪ ናብ ወርሒ ነሓሰ ኣይሓልፍን እዩ። ጠጠው ዘበለካ ኣይሓልፍን እዩ። ደው ዘበለካ ኣይሓልፍን እዩ። ኣይትሓልፍን ኢኻ ዝበለካ ሎማዓንቲ ኣንከራርዩ ክእለ እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። እግዚኣብሔር ይባረኽ። ድሕሪ ሕጂ ኣብ ህይወትኩም ብስልጣንን ብሓይልን ጠጠው ዘበለኩም እግዚኣብሔር ብዝሃበኩም ክብሪ እንታይ ክኸውን ኣይክእልን እዩ? ክቕጽል ኣይክእልን እዩ። እግዚኣብሔር ይባረኽ። እስኪ ንሕና በሉ፣ ደቂ ኣምላኽ ኢና በሉ። ኣብ የማን ኣምላኽ ተቐሚጥና ኣለና። ሎማዓንቲ ኸኣ በልዎ፣ ኣብ ወርሒ ሓምለ በልዎ፣ ዝተኻረኸረኒ በልዎ፣ ብሽግር ይኹን፣ ብመከራ ይኹን፣ ብመንፈስ ይኹን፣ ኣይትቕጽልን ኢኻ በልዎ። ኣይትቕጽልን ኢኻ በልዎ። ኣይትቕጽልን ኢኻ። ኣብ ስርሐይ በልዎ፣ ኣብ ህይወተይ፣ ኣብ ኣገልግሎተይ ኣይትቕጽልን ኢኻ። ሓድሽ ወርሒ ብሓድሽ ክብሪ በሉ። እስከ ሓድሽ ወርሒ በሉ። ብሓድሽ ክብሪ፣ ብሓድሽ ክብሪ ምልቃቕ ኮይኑ ኣሎ በሉ። እስከ ዕልልታ ንእግዚኣብሔር ይኹን። ኣፍኩም ክፈቱ፣ ዕልልታ ንእግዚኣብሔር። እግዚኣብሔር ይባረኽ። ሓድሽ ክብሪ ሎማዓንቲ ብምልኣት ክግለጽ እዩ። ኣብ ቤትኩም ክግለጽ እዩ። ኣብ ቤትኩም ክግለጽ እዩ። ኣብ ህይወትኩም ክግለጽ እዩ። ኣብዚ ማሕበር ክግለጽ እዩ። ኣብዚ ማሕበር ክግለጽ እዩ። እግዚኣብሔር ሎማዓንቲ ሓድሽ ክብሪ ክለቅቕ እዩ። ሎማዓንቲ ኢሳያስ 31 ካብ 29 እንድሕር ኣንቢብናያ እንታይ እያ ትብል? ንድኹም ሓይሊ ይህብ፣ ንስኑፍ ከኣ ብርትዐ ይውስኽ። ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ። ቁጽሪ 1፣ እቲ ንእግዚኣብሔር ምጽባይ ማለት ናይ እግዚኣብሔር ክብሪ ኣብ ህይወትካ ክግለጽ ምጽባይ ማለት እዩ። ካብ ሓይልኻን ካብ ብጽሕናኻን ዘይኮነስ፣ ካብ ናይ እግዚኣብሔር ግዜ ክኸውን ከሎ ዝወጽእ ነጥብታት ኣሎ። እቲ ቀዳምነት እንታይ እዩ? ሓይሊ ይሕደስ። ሓይሊ ይሕደስ። እቲ ካልኣይ ከ? ከም ንስሪ ኣኽናፍካ እንታይ ይኸውን? ይድይብ፣ ምድያብ ኣሎ ማለት እዩ። እዚ ኩሉ ግዜ ቃል ነንብቦ ቃል፣ ግን ከኣ ኣብ ውሽጡ ዓቢ ምስጢር ዘለዎ ቃል እዩ። ቀጻሊ ክትገድፎ ዘይትኽእል ቃል። ምኽንያቱ እንታይ ስለ ዝሃበ? ዓቢ መልእኽቲ ስለ ዘለዎ። እቶም ንእግዚኣብሔር ዝጽበዩ ማለት ምስ እግዚኣብሔር ተዘራሪቦም ኣብ ሰዓቶም፣ ኣብ ህይወቶም፣ ኣብ ሓዳሮም፣ ኣብ ኣገልግሎቶም፣ ኣብ ኩሉ ነገሮም ብናይ እግዚኣብሔር ክብሪ ክልቀቑ ዝደልዩ ሰባት እንታይ ኣለዎም ማለት እዩ? መጀመርታ እግዚኣብሔር ዝእዘዙ ማለት እዩ። ሓይሎም ይሕደስ። እቲ ካልእ ከ? ከም ንስሪ በኽናፍ ይድይቡ። እቲ ሳልሳይ ከ? ይጎዩ፣ ኣይሕለሉን። ስጋ ይሕለል እዩ ብሩኻት። ዛትስ ዋይ በጽሒ እኮ ይኸይድ እዩ፣ ግን ከ ይውድእ እዩ። ሓይሊ ስጋ ይፍትን እዩ፣ ግን ከ ይውድእ እዩ። ዛትስ ዋይ ክብሪ ንምንታይ ኢና ንደልዮ? ንሕና ስለ ንውድእ። ናይ እግዚኣብሔር ክብሪ ንምንታይ ይጠቕመካ? ሰባት ስለ ዝደኽሙ፣ ሰባት ስለ ዝሕለሉ፣ ስለ ዘይክእሉ። ክብሪ እንተመጺኡ ግን ትጎዪ ኢኻ፣ ግን ከ ኣይትሕለልን ኢኻ። ስለዚ ኣተሓሕዛኻ ብኣምላኽ ክኸውን፣ ብናይ እግዚኣብሔር ክብሪ ክኸውን እንድሕር ተሰማሚዕካ ጥራይ ኢኻ ዘይትደክም። ብቕልጽምካ እንተኾይኑ፣ ብጥበብካ እንተኾይኑ፣ ብሓይልኻ እንተኾይኑ ግን ሕራይ ኪድ፣ ግን ከ ክትደክም ኢኻ፣ ክትሕለል ኢኻ። ክትሕለል ኢኻ፣ ክትደክም ኢኻ። ምኽንያቱ እግዚኣብሔር ዝብሎም ዘሎ እንታይ እዩ? እቶም ንኽብሩ ዝጽበዩ እዩ ዝብል ዘሎ። እቶም ንኽብሩ ዝጽበዩ እንታይ ክኾኑ እዮም? ክጎዩ እዮም፣ ግን ከ ኣይሕለሉን እዮም። ስለዚ ወርሒ መጸ ርእስኹም ኣበየናይ ጉያ ነይርኩም? ኣብ ናይ ርእስኹም ጉያ ወላ ኣብቲ ናይ እግዚኣብሔር ጉያ? ናይ ርእስኹም ማለት እንታይ ማለት እዩ? ኣብ ኣምላኽ ከየወሃሃድካ ትጎዮ ጉያ ማለት እዩ። ንኣምላኽ ከየማኸርካ ትጎዮ ጉያ ማለት እዩ። ቀዳማይ መኻሪ መን እዩ? ኣምላኽ እዩ። ካብ ኣምላኽ ዝርርብ ጌርካ ብመንፈስ ቅዱስ ከይተቐበልካ እትኸዶ ምኻድ ማለት እዩ። ካብ እግዚኣብሔር ከይተቐበልካ ኣብ ህይወትካ እትስጉሞ ስጉምቲ ማለት እዩ። ስለዚ ነዚ እዩ እግዚኣብሔር ኣብ መዓልታዊ ህይወት ንኣምላኽ ኣፍልጦ እንዳሃብካ እንታይ ምግባር? ምንቅስቓስ። ንእግዚኣብሔር ኣፍልጦ እንዳሃብካ ኣብ ውሳነታትካ እንታይ ምግባር? ቀዳማይ ምግባር። እዚ እቶም ንእግዚኣብሔር ዝጽበይዎ ማለት ዓመታት ምጽባይ ወይ 40 ዓመት ምጽባይ ኣይኮነን። እንታይ ደኣ? ሎማዓንቲ ክትክፈት ኮላ እዛ መዓልቲ እዚኣ ንእግዚኣብሔር ትጽበ ንግሆ ማለት እዩ እንዳጸለኻ። ክንዲ ኺድ ኢልካ ባኒ ሻሂ ጣዕጣዕ ኣቢልካ እንታይ ዘጋጥመካ ይትፈልጥ፣ መደብካ ይፍለጥ፣ ገለኻ ይፍለጥ። ኮፍ ኢልካ ጸሊኻ ግን እንታይ ትበል? ትጽበ ንእግዚኣብሔር። እንታይ ኢለኩም ዓንተወ እንዳጸለኹ? ኣርእስቲ ወላ ሓደ ንወዛ ወርሒ ነሓሰ እንታይ ኢለ ጸልየ? ለይቲ ፍርቂ ለይቲ ምስ ሓለፈ እዩ ጎይታ ሂቡኒ። A month of ዶክሳ፣ ናይ ክብሪ ወርሒ። ሓድሽ ክብሪ እንታይ ዝኾነሉ? ዝኽፈተሉ። ጠጠው ዝበሉ ማዕጾ ዝኽፈተሉ። መፋትሕ ዝተሳእኑ መፋትሕ ተረኺቦም ማዕጾኹም ክትከፍቱ ኢኹም ማለት እዩ። ሓድሽ ኣፍ ደገ ዝኽፈተሉ። ሓድሽ ነገር ዝኽፈተሉ። ስራሕ ዝኸፍት ስራሕ ክኸፍት እዩ። ትካላት ዝኸፍት ትካላት ክኸፍት እዩ። ኣገልግሎቱ ዝቕባእ ክቕባእ እዩ። ምኽንያቱ እግዚኣብሔር ልክዕ እንታይ ይደሊ ማለት እዩ? ንዕኡ እግዚኣብሔር ኣቦ። ምኽንያቱ ኣቦ ኣለካ። ሎሚ እዛ መዓልቲ እዚኣ ብኽብርኻ ክውዕል እንታይ ኣለካ ኣብ ልዕለይ? እዛ መዓልቲ እዚኣ ካብ ርእሰይ ከይሕዛ። እዛ መዓልቲ እዚኣ ካብ ርእሰይ ቃል ከየውጻላ። እዛ መዓልቲ እዚኣ ካብ ርእሰይ እንታይ ከይገብር? ከይውስነላ። እንታይ ሎማዓንቲ ኣባይን ኣብ ዕዮ ሒዘዮ ዘለኹ፣ ኣብ ኣገልግሎት ሒዘዮ ዘለኹ፣ ኣብ ሒዘዮ ዘለኹ ስድራ ቤት ፍቓድካን መደብካን እንታይ እዩ? ሎማዓንቲ ከፈጽሞ ዘለኒ። እግዚኣብሔር ይመጽእ። እታ መዓልቲ መን ይኸፍታ? እግዚኣብሔር ይኸፍታ። ሪካቶ፣ በዚ ክትከፍት ዝሓሰብካ፣ ኖ፣ ኖ፣ እዚ ናብ ካልእ እዩ ክወስደካ፣ እዚኣ ክፈታ ብለካ። እዚኣ ምስ ከፈትካያ ብምንታይ ትውዕል? ካብ ክብሪ ናብ ክብሪ ትውዕል። ካብ ምስላጥ ናብ ምስላጥ ትውዕል። ካብ ሓይሊ ናብ ሓይሊ ትውዕል። ካብ ፍቕሪ ናብ ፍቕሪ ትውዕል። ስለዚ መንፈስ ቅዱስ ዝለኣኾ ማለት፣ ናይ እግዚኣብሔር ክብሪ ዝለኣኾ ማለት ንሱ እዩ። ኣብ ነፍሲ ወከፍ መዓልታዊ ንግሆ ክትውስን ከለኻ ቀዳማይ ተማኽሮ መን እዩ? እግዚኣብሔር እዩ። ቀዳማይ ንመን ተማኽር? ንእግዚኣብሔር። ስለዚ ንግሆ ግን ንቴሌፎን ዘማኸሩ፣ ንገለ ዘማኸሩ፣ እንታይ ኢልኪ፣ እንታይ ኢልካ፣ ሕራይ መጻኹ ኢልካ ትወጽእ ተሊኻ ግን ቀዳማይ መኻሪኻ መን እዩ? ንጥፈት እዩ፣ ኩነታት እዩ። ናበይ ትኸይድ ኣለኻ እውን ይደኖ። ስለዚ ከም ደቂ ኣምላኽ ንእግዚኣብሔር ጽበዩ፣ ስጋዕ ዝደቐቐት እየ ከውርዳ ዘልየ። ስጋዕ እቲ ዝተሓተ ኣገልግሎታ እየ ዝነግረኩም ዘለኹ። እቶም ንእግዚኣብሔር ዝጽበዩ ሲ ስጋዕታ ዝተሓተት ዝደቐቐት ውሳነና ዘሎ ኣገልግሎት ናይ ምጽባይ እየ ዝነግረኩም ዘለኹ። ዓቢ ምጽባይ ኣይኮንኩን ዝዛረብ ዘለኹ። እታ መዓልቲ ክትክፈት ኮላ ንግሆ፣ ከምቲ ንትስኦ ናይ ንግሆ ጸሎትና፣ እግዚኣብሔር ነታ መዓልቲ እንታይ ሂቡካ? እንታይ ተጸቢኻ ካብ እግዚኣብሔር? እታ መዓልቲ እቲኣ ናይ መን እያ? ኩለን መዓልታት ናይ መን እየን? ናይ እግዚኣብሔር እየን። ኩለን መዓልታት ናይ መን እየን? ናይ እግዚኣብሔር እየን። ስለዚ ንስኻ ኣብዚ መዓልቲ እዚ መዓይይቲ ኣምላኽ ክትከውን፣ ብኣምላኽ ክትለኣኽ፣ ብኣምላኽ ክተስልጥ፣ ብኣምላኽ ድማ ዝተባህለካ ዕዮ ገዛ ክትፍጽም መጀመርታ ተማኽሮ መን እዩ? እግዚኣብሔር ብርእሱ እዩ። ጎይታ ይባረኽ። ስለዚ ምጽባይ ማለት ሽዑ እዩ። ድሕሩ ነታ መዓልቲ ክትጎይ ክትውዕል ኢኻ፣ ምሸት ግን ተሓጒስካ ክትምለስ ኢኻ። እታ መዓልቲ እቲኣ ክትጎያ ክትውዕል ኢኻ። ናብትን ናብትን ክትጎይ ኢኻ። ናይ ምስላጥ መዓልቲ፣ ናይ ምስራሕ መዓልቲ፣ ኣብትን ናብትን ክትብል ምስ ወዓልካ እንታይ ክትከውን ኢኻ? ምሸት ብሓጎስ ክትምለስ ኢኻ። ምኽንያቱ ምሳኻ ዝኸይድ ናይ እግዚኣብሔር እንታይ ኣሎ? ናይ እግዚኣብሔር ክብሪ ኣሎ። ናይ እግዚኣብሔር ሓይሊ ኣሎ። መዓልቲ ከም ናትካ ግን እንታይ ትህበካ ከይትፈልጥ ዘብ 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 ዘብ። መዓልቲ ክትህበካ ተኾይንካ መጀመርታ እግዚኣብሔር እንታይ ክትገብር ኣለካ? ኮንሳልት ክትገብር ኣለካ። ኮንሳልት ክትገብር ኣለካ። ንእግዚኣብሔር ቀዳማይ ኣማኻሪ ናይ ህይወትካ እዩ። መንፈስ ቅዱስ ሓደ ኣገልግሎት እንታይ? ናይ ምምኻር ኣገልግሎት ኣለዎ። ናይ መንፈስ ቅዱስ ኣገልግሎት ሓደ እንታይ? ናይ ምምኻር ኣገልግሎት እዩ። ስለዚ መዓልትኻ ብንጥፈታት ብዘይደለኻዮ ፕሮግራማት ተዓጽያ ከይትውዕል። ሕጂ ዛስዋይ እኮ ብዙሕ ሰብ ይኸይድ እሞ ሙሉእ መዓልቲ ከመይ ውዒላ ሎም መዓልቲ ከላ ደፍና ጫማ ናብቲ በው ኣቢሉ ይድርብዮ፣ ነቲ ሓደ ኸዓ ናብቲ ይድርብዮ፣ ከም ገለ እያ ውዒላ ሎም መዓልቲ። ዋይ ኮንሳልት ዝገበርካዮ እንታይ እዩ? ናትካ ዓቕሚ እዩ። ዘማኸርካዮ ምስ ዓቕምኻ ኢኻ ተማኺርካ። ምስ ናትካ መደባት ኢኻ ተማኺርካ። ምስ ናትካ ጥበብ ኢኻ ተማኺርካ፣ ምስ ኣምላኽ ኣይተማኸርካ። ምስ ስጋኻ ኢኻ ተማኺርካ፣ ምስ ስምዒት ኢኻ ተማኺርካ፣ ወይ ከዓ ምስ ሰብ ኢኻ ተማኺርካ። ቀዳማይ ኮንሳልት ዝገበርካዮ፣ ዘማኸርካዮ መንፈስ ቅዱስ የለን። ስለዚ ንነፍሲ ወከፍ መዓልቲ እተማኸሮ ቀዳማይ ናይ ኣገልግሎትካ፣ ናይ ምኽሪ ኣገልግሎት ኣብ ቤትካ ጸሊኻ ተዳሊኻ እግዚኣብሔር እዚ መዓልቲ እዚ ብኹሉ መደባትካ ኣብ ናብራ፣ ኣብ መንፈሳዊ፣ ኣብ ስራሕ ተሊኻ፣ ኣብ ኣገልግሎት ተሊኻ እዝን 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 ኣሎ። ኣብዚ እንታይ እዩ ሓሳብካ? ድምፂ ሃበኒ፣ ቃል ሃበኒ። ካባኻ ዝኾነ ምኽሪ ተቐቢለ እዚ መዓልቲ እዚ እንታይ ክገብሮ? ከፈጽሞ። ስለዚ በታ ንእሽቶ፣ በታ ሓንቲ መዓልቲ እንድሕር ጀሚርካ፣ እታ ወርሒ ምሉእ እንታይ ክትከውን እያ? ናይ ወርሒ ምሉእ ክወሃበካ ክእል እዩ። ካብኡ ሓሊፉ ኸዓ እግዚኣብሔር ዝሃበካ ናይ መዓልታት እንዳሓደስካ ትኸይድ። ጎይታ ይባረኽ። ስለዚ ይኸዱ ኸዓ ኣይደኽሙን ኢሉ። ስለዚ ኣብ መዓልታዊ ኩነታት ነዛ ናይ እግዚኣብሔር መልእኽቲ ኣብ ምዕራፍ 40:31 ዘላ ናይ ኢሳያስ ተወሲድናያ፣ ከመይ ጌርና ኣብ መዓልትና ነፈጽም ኣለና ነዛ መልእኽቲ እዚኣ? ግደፉ ናይ ዓመታት ምፍጻም። ሓንቲ ጥቕሲ፣ ሓንቲ እግዚኣብሔር ዝሃበካ ቃል ኣብ መዓልታዊ ከመይ ጌርካ ትሰርሕ ክትክእል ኣለዋ። መን ሂቡካ? እንታይ መኺሩካ? ኣብ ባይታ ተጸቢኻያ ዶ? ብኣ መንገዲኸ ሰሪሕካ ዶ? እዚኣ ሓንቲ ወሳኒት ናይ ህይወት ኣገልግሎት እያ። ምኽንያቱ ንግሆ ትስእ ከለኻ ብዙሕ ዝልእኹኻ ለኣኽቲ ኣለዉ ኣብ ገዛኻ። ስጋ ክልእኸካ እዩ፣ ሕማቕ ሕልሚ ክልእኸካ እዩ፣ ሕርቂ ወይ ስእነት ክልእኸካ እዩ፣ ወይ ባእሲ ክልእኸካ፣ ወይ ኩነታት ዘይተመቻቸአ ክልእኸካ ክእል እዩ። ምኽንያቱ ንግሆ ትስእ ከለኻ እግርኻ ከይወፀ ዝልእኹ ለኣኽቲ ኣለዉ። ብፅቡቕ ተዘይፀሊኻ ብፍላይ ለኣኽቲ ኣለዉ። ስምዒት ዝልእኹ ኣለዉ፣ ስጋ ዝልእኹ ኣለዉ፣ ነገራት ዝልእኹ ኣለዉ፣ ቴሌፎናት ዝልእኹ ኣለዉ፣ ኣሳይመንት ዝህቡ ኣብ ሓሳብካ ኣለዉ። ካብዞም ለኣኽቲ ዘይረኣዩ ለኣኽቲ ትኽክል እቲ ርጉፅ ዝኾነ ናይ እግዚኣብሔር መልእኽቲ ክትቅበል ምፅባይካ ኣበይ ክኸውን ኣለዎ? ኣብ ጸሎት። ንግሆ መጀመርታ ምስጋናን ጸሎት ዝቕበል እግዚኣብሔር ማለት እዩ። ዛትስ ዋይ ሕጂ ከም ማሕበር ንወርሒ ነሓሰ ኣቐዲምና ብኣዋጅን ብኣፍልጦን ንኣምላኽ ኣወፊና መልእኽቲ ናይዛ ማሕበር እዚኣ ከምዚ እዩ ክንብል ከለና ብኣኣ መንገዲና እንታይ ንኸውን ማለት እዩ? ኣሰራርሓና እንታይ ይኸውን ኣሎ? ይቕረጽ ኣሎ ማለት እዩ። ከም ሕብረት ይቕረጽ ኣሎ ማለት እዩ። ከም ውልቂ ከዓ ከምኡ ጌርኩም ቅረጽዎ ማለት እዩ። እንድሕር በየን ንፋስ፣ በየን ማዕበል፣ በየን መጺኡ ከም ዝተዋህበካ ከም እዋኑ ትኸይድ ተኾይንካ ግን ቅርጺ የብልካን፣ ዕላማ የብልካን። ጸልማት ዕላማን ቅርጽን ባዕሉ ክበካ እዩ ማለት እዩ። ሰባት ፋሕፋሕ ከብሉኻ እዮም ማለት እዩ። ኢየሱስ ጌታ ነው። ስለዚ ቅርጺ ዘይተኸለ ሰብ ናብ ዝበጽሖ የብሉን። ቅርጺ ክትተክል ኣለካ። ምስ ኣምላኽን ምስ ሕብረትን ምስ ሰብን ምስቲ ንስኻ ትሰርሖ ስራሕ። እቲ ቅርጺ ኸኣ ኣበይ ዘእትወካ ማለት እዩ? ካብ ሃንደበት ዝመጽእ ውሕሉል ናይ ሰይጣን ኣሰራርሓ፣ ናይ ሰባት ኣሰራርሓ፣ ናይ ከባቢ ኣሰራርሓ እንታይ ትኸውን ማለት እዩ? ብብዙሕ መንገዲ ነጻ ትወጽእ ማለት እዩ። ኢየሱስ ጌታ ነው። እስኪ ካብዚ ሰዓት እዚ በሎ፣ መዓልተይ ይኹን በሎ፣ ኣካይዳይ ይኹን በሎ፣ ኣብ ትሕቲ መንፈስ ቅዱስ በሎ፣ ቀሪጸ ክኸይድ እየ በሎ፣ ብሃንደበት ኣይጓዓዝን እየ በሎ፣ ብሃንደበት ኣይመላለስን እየ በሎ፣ ኣብ ትሕቲ ናይ እግዚኣብሔር መምርሕን ምኽርን በሎ፣ ብኡ ክመላለስ እየ በሎ፣ ኣብ ትሕቲ ናይ እግዚኣብሔር በሎ፣ መምርሕን ምኽርን በሎ፣ ብኡ ክመላለስ እየ በሎ፣ ብኡ ክመላለስ እየ በሎ። እግዚኣብሔር ይባረኽ። ስለዚ ካብ ክብሪ ናብ ክብሪ ምልቓቕ መጀመርታ ኣማኻሪኻ መን ተኾይኒ? መንፈስ ቅዱስ ተኾይኒ። ሕጂ ከምዚ ስምዒትን ቃላት ምውፃእን ጥራይ ምእንቲ ከይኮነና ኣብ ምርዳእና ክስተኻኸል ኣለዎ። ምርዳእና ምስ ተኻኸለ ኣብቲ ምርዳእና ኮይንና ኢና። ኣዋጅ እንታይ ስለ ዝኾነ? ናይ ንጉስ እዩ ኣዋጅ። ኣዋጅ ማለት እቶም ነገስታት ናይ እግዚኣብሔር ብኣዋጅ እዮም ዝሕግግዎ ማለት እዩ። ይሕግግዎ፣ ንጠፈራት ይሕግግዎ፣ ንሰማያት ይሕግግዎ፣ ንምድሪ ይሕግግዋ። እንታይ ክትከውን? ክትእዘዞም ማለት እዩ። ምድሪ ንኣዳም ኣይትእዘዞን እያ። ሰማያት ንኣዳም ኣይእዘዞን እዮም። ሰማያትን ምድርን ንደቂ ኣምላኽ እዮም ዝእዘዙ። ምኽንያቱ ንክርስቶስ ስለ ዝተኣዘዘ። ኣብ ሰማያትን ምድርን ኩሉ ስልጣን ንዓይ ተዋሂቡኒ ኣሎ ኢሉ የሱስ ክርስቶስ። እዚ ስልጣን እዚ ኸኣ ንመን እዩ ሕጂ? ንማሕበር እዩ፣ ንዓና እዩ ማለት እዩ። ስለዚ ሰማያት ይኹን ምድሪ ይኹን ስራሕ ይኹን ልክዕ ምርዳኻ ኣብ ትኽክል መለከታዊ ምትሕሓዝ ምስ መጸ ክትሕግግ ኣለካ፣ ክትእውጅ ኣለካ። ቢካውዝ ንስኻ ንጉስ ኢኻ። ነገስታትን ካህናትን ኣምላኽ ተተባሂልካ ከም ቃልካ ከም ዝሓገግካዮ ከም ዝወጻኻዮ ኣብ ውሽጥኻ ምስ መንፈስ ቅዱስ ዛስዋይ ተማኸር ዝበልኩ ማለት እዩ። መጀመርታ ምስ መን ትማኸር? ምስ መንፈስ ቅዱስ። ምስ መንፈስ ቅዱስ ምስ ተማኸርካ ኣባኻ እንታይ ክቕምጥ እዩ? ሓሳብ ኣምላኽ ክቕምጥ እዩ። ንሱ ውፂኻ እንታይ ትገብር? ትእውጆ። እዛ መዓልቲ እዚኣ ሎማዓንቲ ከምቲ ኩነታት ዝበሎ ዘይኮነ፣ ሰብ ከም ዝበሎ ዘይኮነ፣ መንፈስ ቅዱስ ከም ዝሃበኒ ከምኡ እንታይ ክትከውን እያ? ኮይና ክትውዕል እያ። ከምኡ ክትከይድ እያ። ከምኡ ክትክፈት እያ። ከምኡ ክትሰርሕ እያ። ፍጥረት። ፍጥረት ክትእዘዙ ኸዓ እዩ እግዚኣብሔር እንታይ ገይሩካ ዘሎ? እቲ ናቱ መለኮታዊ ጸጋ ኣባኻ ኣቐሚጥዎ ዘሎ ማለት እዩ። ጎይታ ይባረኽ። ሎማዓንቲ እዚ መዓልቲ እዚ ክትእዘዝዎ ኢኹም። ወርሒ ክእዘዝ እዩ። ከምቲ ዝተመደበልኩም ድማ ከምኡ ክኸውን እዩ። ጎይታ ይባረኽ። ስለዚ ነዚ ኢና ነቲ ካብ ክብሪ ናብ ክብሪ ዝኸይድ ጉዕዞና ኣባና ዘሎ ናይ ስልጣን ኣገልግሎት፣ ናይ ሓይሊ ኣገልግሎት፣ ናይ ምኽሪ ኣገልግሎት፣ ናይ ኣምላኽ ዝኾነ ምርሒት ኣብ ምቅብባል ጥራይ ክንጥንቀቕ ዘለና ማለት እዩ። ንሕና መምርሒና ካብ ስምዒትና ከይከውን፣ ስምዒትካ ይልእኸካ እዩ፣ ሓሳብካ ይልእኸካ እዩ፣ ኩነታት ናይ ዙርያኻ ይልእኸካ እዩ። ሽግር ምስ መጸ ዘይሓሰብካዮ መንገዲ ትልውጥ ኢኻ። ስእነት ምስ መጸ ዘይሓሰብካዮ ናብ ካልእ ቦታ ይጠውየካ እዩ። እዚታት ምእንቲ ከይጻወተልካ ግን you need structure፣ ቅርጺ ትደሊ። ምኽንያቱ ብሽግር ትወጽእ ብሓጎስ ትምለስ ተኾይንካ ቅርጺ እዩ ዘይብልካ። ክሰልጠካ ከሎ ትሕጎስ፣ ክስእን ከለኻ ትወጽእ ተሊኻ ቅርጺ እዩ ዘይብልካ። ይዶና ሲስተም የብልካን። ምስ ተሓጎስካ ጥራይ ተጣቕዕ፣ እንድሕር ዘይተሓጒስካ ኸዓ ተኾይኑ እንታይ እዩ ዝኾነካ ዘሎ ማለት እዩ? ስትራክቸር የብልካን። ስትራክቸር ማለት ብሓጎስ ይኹን ብድኻም ይኹን ብስእነት ይኹን ንዓኻ ኣሲሩ ናብቲ ናትካ ቦታ ዘብጽሕ ማለት እዩ። ኩነታት ማኒፕሌት ከይገብረካ፣ ኩነታት ምእንቲ ናብ ድላዩ ከይለዋውጠካ ግን እንታይ የድልየካ? ጀሚሩ ዘፈጽም ቅርጺ የድልየካ። ጀሚሩ ዘፈጽም ሲስተም የድልየካ። ረቡዕ ኣብ ዝነበረ ሰሚናር ነቶም ዝተፈቕደሎም ካብ ኮሌጅ ንላዕሊ ስለ ዝነበረ፣ ሓደ ካብቲ ሽዑ ጎይታ ዘረድኣኒ ንሱ እዩ። ነዚ ማሕበር እዚ መንግስቲ ሂበዮ ኣለኹ ክብለኒ ከሎ፣ እቲ ሓደ ነገር እንታይ እዩ? ናይ ሲስተም ተኸላ፣ ናይ ስትራክቸር ተኸላ፣ ናይ መንግስቲ ተኸላ እዩ ከረድኣኒ ወሪሑ ማለት እዩ። ንምንታይ እንድሕር ኢልና፣ ሰባት ኣብ ስትራክቸር፣ ኣብ ሲስተም እንተዘይኣትዮም ንመንግስቲ ብቑዓት ኣይኮኑን። እንደገና ኣብ ናይ ክህነት እዮም እንታይ ክኾኑ ዘለዎም? ክፍጸሙ ዘለዎም። ዛትስ ዋይ ሓሙሽተ ኦፊስ ከኣ ንምፍጻም ቅዱሳን ዘገልግል ማለት እዩ። ሓሙሽተ ኣገልግሎት ንምንታይ? ንምፍጻም ቅዱሳን የገልግል። ምስ ተፈጸሙ እዮም ሓላፍነት ዝሽከሙ፣ ማለት መንግስቲ ዝሽከሙ። እግዚኣብሔር ኣቦኹም ከኣ መንግስቲ ክህበኩም ፈትዩ ኣሎ። መንግስቲ ከኣ ብሲስተም፣ ብስትራክቸር፣ ብመምርሒ እዩ ዝኸይድ። ብድላይካ፣ ብስምዒትካ ኣይከይድን እዩ። ስለዚ ናብ ክብሪ ትወጽእ ኣለኻ ማለት እዩ። ሓደ ካብቲ ናይ ክብሪ ኣገልግሎት ሰርድ ደይ ወይ ድማ ናይ ሳልሳይ መዓልቲ ዝብሎ ናይ መንግስቲ ዘመን ማለት እዩ። ናይ መንግስቲ ኣገልግሎት ማለት እዩ። ሰባት መንግስቲ ምስ ተቐበሉ እዮም እንታይ ዝኾኑ? ብትኽክል ብሓይሊ ዝገዝኡ ማለት እዩ። እግዚኣብሔር ከምቲ ኣብ ሰማይ ዘቐመጠሎም ኣገዛዝኣ ይመላለሱ። ስለዚ ነዚ ኢና እቲ ምጽባይ ንብሎ ዘለና፣ ነዚ እዩ። ትኽክል እግዚኣብሔር በቲ ናቱ መንግስቲ ናብ ክብሪ፣ ካብ ክብሪ ናብ ካልእ ሓድሽ ክብሪ ክወስደካ እንተኾይኑ፣ በዚ ዓይነት ስትራክቸር፣ በዚ ዓይነት ሲስተም ርእስኻ ኣብ ክህንነታዊ ኣገልግሎት እንታይ ክትከውን እያ ማለት እዩ? ብትኽክል ክትስራሕ እያ። ብትኽክል ተዘይተሰሪሓ ንመንግስቲ ብቑዕ ኣይኮንካን። እግዚኣብሔር ይባረኽ። ነጣኹም ዘለኹም በልዎ። ወርሒ ነሓሰ በልዎ። ሓድሽ ናይ ክብሪ ግዜ እዩ በልዎ። ሓድሽ ናይ ክብሪ ቦታ፣ ሓድሽ ናይ ክብሪ ምግላጽ ክትኣቱ ኢኻ በልዎ። ክትኣቱ ኢኻ በልዎ። ስለዚ ሎማዓንቲ ሓድሽ ቅድሚ ሕጂ ዘይተኣተወ ክብሪ ንምእታው ዝተዳለወ እንተልዩ ሎማዓንቲ እግዚኣብሔር ናይ ምእታው መዓልቲ ክገብሮ እዩ። ኣብ ስራሕኩም ከእትዎ እዩ። ኣብ ጉዳይኩም ክኣቱ እዩ። ኣብ ቤትኩም ክኣቱ እዩ። ኣብ ዕዮኻ ክኣቱ እዩ። ሓድሽ ክብሪ ክኽፈት እዩ። ሓድሽ ክብሪ ማለት ምውዳቕ፣ ሓይሊ ምቕባል ገለ ኣይኮነን። ክብሪ ተኸፊቱ ተኢሉሲ ሓድሽ ግዝኣት ማለት እዩ። ኣገዛዝኣ ኣብ መንፈሳዊ ዓለም ተኸፊቱ ኣሎ ማለት እዩ። ካልእ ኩሉ ኣብ ትሕቲኡ ኣሎ፣ ሓዊ፣ ሓይሊ፣ ንዕኡ እንታይ ዝገብር? ዝዕቅብ ማለት እዩ። ናይ ክብሪ ግዝኣት ኣቲኻ ኣለኻ ማለት ግን ሓጋጊ ናይ ስልጣን ሓይሊ መጺኡ ኣሎ ማለት እዩ። ከተማ ክትሕዝ ትኽእል ኢኻ ማለት እዩ። ኮሚኒቲ ክትሕዝ ትኽእል ኢኻ ማለት እዩ። ሕብረተሰብ ከተልዕል ትኽእል ኢኻ ማለት እዩ። ክብሪ ማለት ባዕሉ ወዲ ኣምላኽ እንታይ ዝገብሮ ማለት እዩ? ባዕሉ እቲ ክብሪ መጺኡ እንታይ ዝገብር? ዝሰርሕ ማለት እዩ። ኣብ ስራሕካ እንታይ ኮይኑ እዩ ዝሳለጥ ዘሎ ኢኻ ትብል፣ ግን ድሮ እቲ ክብሪ እንታይ ገይርዎ ኣሎ? ሓሊፍዎ ኣሎ። ሓሊፉ እንታይ ይገብር? ይሰርሕ። እቲ ዝበለጸ ሪቫይቫል ናይ ክብሪ ሪቫይቫል እዩ። እቲ ዝበለጸ ናይ ምንታይ? ናይ ክብሪ ሪቫይቫል እዩ። ኩሉ ስለ ዘማእኸለ፣ መንግስቲ ስለ ዘማእክል፣ ብልጽግና ስለ ዘማእክል፣ ኣተኻኽላ ናይ እግዚኣብሔር መንግስታዊ ኣተኻኽላ ስለ ዘማእክል፣ ኣብ ስራሕ ይኹን መንፈሳዊ ይኹን ትካላት ይኹን ማዕረ ገይሩ እንታይ ስለ ዝገብሮ፣ ስለ ሪቫይቫል ዘእትወሉ ማለት እዩ። ንኣብነት ነጋዶ ተልዮም ናባና ብትኽክል እንታይ ይኾኑ ሽዑ ምስቲ ዘሎ ሪቫይቫል ትካላቶም ይውንጨፍ ማለት እዩ። ናይ መንግስቲ እግዚኣብሔር ትካላት እንታይ ይኸውን? ይልቀቕ ማለት እዩ። ጎይታ ይባረኽ። ነጣኹም ዘለኩም በልዎ፣ ካብ ሕጂ ሰዓት ጀሚርካ በልዎ፣ ብኽብሪ ክትወፅእ ኢኻ በልዎ፣ ብሓይሊ ክትወፅእ ኢኻ፣ ብኽብሪ ክትወፅእ ኢኻ በልዎ፣ ብሓይሊ ክትወፅእ ኢኻ በልዎ። ሎሚ ቅድሚ ሕጂ ዘይተኣትወ ክብሪ ክትኣቱ ኢኻ። ቅድሚ ሕጂ ዘይተኣትወ ክብሪ ክትኣቱ ኢኻ። ኩሉ ግዜ ቅድሚ ሕጂ ዘይተኣትወ ክብሪ ክትኣቱ ተኾይንካ እንታይ ዓይነት ምድላው የድልየካ? እቲ ካልኣይ ነጥቢ፣ ንኣብነት ቅድሚ ሕጂ ዘይተኣትወ ክብሪ ክትኣቱ ተኾይንካ ዝለዓለ ክብሪ ማለት እዩ። እንታይ እዩ ምድላው ዘድልየካ? ሓድሽ እምነት የድልየካ። እምነት ልዕል ንዝበለ፣ ንኣብነት ጉስነት ትሕዝ ተነይርካ፣ ንኣብነት ዳዊት ጉስነት ይሕዝ ነይሩ፣ ግን መንግስቲ ምስ ሓዘ ካልእ እምነት እዩ። ጓሳ ኣባጊዕ ነይሩ፣ ድሕሪኡ ከይዱ ከይዱ ግን ናበይ መጺኡ? መንግስቲ ሒዙ። ኣብኡ ዝነበሮ ንጎልያድ ዝስዕረሉ እምነትን መንግስቲ ምስ ሓዘን ዘለዎ ናይ እምነት ፍልልይ ኣዝዩ ጋብ ኣለዎ። That's why መንግስቲ ከይመጸ፣ ናይ እግዚኣብሔር መንግስቲ፣ እቲ መለኮታዊ መንግስቲ ኣብ ልዕሊኡ ከይተገለጸ ከሎ ዝሓቶ ዝነበረ ዳዊት እንታይ? ልዕል ዝበለ እምነት። ሓድሽ ምስጋር ሓድሽ እምነት ይሓትት። ሓድሽ ደረጃ ቅድስና ይሓትት። ሓድሽ ደረጃ ቅድስና ማለት እንታይ ማለት እዩ? ቅድስና ማለት ምፍላይ ንኣምላኽ ማለት እዩ። ናይ እግዚኣብሔር መንግስቲ ክትሕዝ እቲ ካልኣይ ሓድሽ ደረጃ ምፍላይ፣ ምትሕዋስ ዘይኮነስ ምፍላይ፣ ብሓሳብ ምፍላይ፣ በተሓሕዛ ምፍላይ፣ ንኣምላኽ ብዘስምር መንገዲ ምፍላይ ማለት እዩ። ምቕዳስ ማለት ብዙሕ ግዜ ምስ ምስራቕ፣ ምስ ምሕሳው ዝሓስቦ ሰብ ኣሎ። ኖ፣ ኖ፣ ንሱ ውጽኢት እዩ፣ ፋይናል እዩ፣ ሓንቲ ትገብሮን ኢኻ ንሱ። ከሎ ጌና ንኣምላኽ ምፍላይ ማለት እዩ ቅድስና። እምበር ኣቲኻ ምስ ሰረቃ ኦሮማይ ፍረ እዩ ንሱ። ምኽንያቱ ሰባት ሰለስተ ሰራውር ኣለዎም፣ ናይ መንፈስ፣ ናይ ስጋ፣ ናይ ነብሲ። ስለዚ እቲ ሱር ኣብ ነብስን ኣብ ስጋን ዘሎ ክብቆስ ደኣ እዩ ዘለዎ እምበሪ፣ እቲ ሱር ከይተበቆሰ ፍረ ጠጠው ከተብሎ ኣይትኽእልን። ስለዚ ኣብ መንፈስና ዘሎ ሱር እንታይ ኮይኑ እዩ? እቲ ምስ ክርስቶስ ዝለግብ ሓደ መንፈስ እዩ። እንታይ ኮይኑ? ተዓሪልካ ኣሎ እሱ። ሱር መንፈስካ ጽሩይ እዩ። ሱር ስጋኻን ሱር ነብስኻን ግን ክትፍትሽ ኣለካ። ሱር ናይ ምንታይ? ናይ ስጋኻን ሱር ናይ ነብስኻን ኣበይ ተሰሪቱ ኣሎ ክትፈልጦ ኣለካ። ገሊኡ ብገንዘብ ተሰረተ እዩ፣ ገሊኡ ኣብ ገለ ተሰረተ እዩ፣ ገሊኡ ኣብ ስስዐ ተሰረተ እዩ፣ ገሊኡ በቃ ካልእ ካልእ ተሰረተ እዩ። ምስ ዓለም ጥራይ ዘተሓሕዝ ተሰረተ እዩ። ስለዚ ኣብ ስጋኻ ተሰረተ፣ ኣብ ነፍስኻ ተሰረተ እንታይ ክኸውን ኣለዎ? ካብ ውሽጢ ክንቀል ኣለዎ። መንፈስ ጥራይ እዩ ናይ ክብሪ ኣገልግሎት ዝህብ። That's why ሓደ ሓደ ኣማኒ ከይዱ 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 ደሓን ዶ ይነበረን ክንደይ ክብሪ መጺኡ ምስ ተባህለ ልክዕ ከም ዓለማዊ ዝኸውን ስለምንታይ እዩ? ስጋን ነፍስን ዘሎ ሱር እንታይ ስለ ዘይገበረ እዩ? ስለ ዘይበቆሰ እዩ። ስለዚ ኣብ ሱር ኣብ ስጋኻ ኣበይ ተሰሪቱ ዘሎ? ናይ ነፍስኻ ሓሳብ ኣበይ ተሰሪቱ ዘሎ? ናይ መንፈስካ ሓሳብ ግን ድሮ ህይወትን ሰላምን ኢልዎ ኣሎ። ንስኻ ባዕልኻ ዘምጸኻ ኣይኮነ። እንታይ እዩ? ህያብ እዩ። ናይ ኣምላኽ እዩ። ናይ መንፈስካ ሓሳብ ድሮ ናይ መን እዩ? ናይ እግዚኣብሔር እዩ። ኣብኡ እንድሕር ንስጋኻን ነፍስኻን ኣብኡ እንድሕር ሰሪትካየን ሓሳብካ እንታይ ክኸውን እዩ? ህይወትን ሰላምን ክኸውን እዩ። ኣብኡ እንተዘይሰሪትካየን ግን እንታይ ክኸውን እዩ ማለት እዩ? ሓሳብ ስጋን ሓሳብ ዓለምን ድሮ መሰረት ገይሩ ክቃለሰካ እዩ ማለት እዩ። ስለዚ ሱር ናይ ስጋኻ፣ ሱር ናይ ነብስኻ፣ ከም ሱር ናይ መንፈስካ ክትከል ናብ መንፈስካ እንታይ ክትገብሮ ኣለካ? ከተግዝኦ ኣለካ። ነጣኹም ዘሎ ኣብ ስጋኻ ኣብ ነብስኻን ዘሎ ሱር ከም ዝተበቆሰ ብምንታይ ትፈልጥ በልዎ። ብኸመይ ትፈልጥ በልዎ። መሊስልኩም? ንኣምላኽ ብምፍላይካ። ብምንታይ ትፈልጥ? ንኣምላኽ ብምፍላይካ። ስጋኻን ነፍስኻን ካብ ክእዝዙኻ ዝደልዩ ኩሉ ነገራት ጠጠው ምስ በለ እንታይ ኮይንካ ኣለኻ ማለት እዩ? ንኣምላኽ ተፈሊኻ ኣለኻ። የሱስ ክርስቶስ ንሃዋርያት እንታይ ኢልዎም? ንዑ ሰዓቡኒ ኢልዎም። ስግኦም ዝሓቶ ነገር ነይሩ። መጀመርታ ብብዙሕ ምርዳእ ኣይኮነን ስዒቦሞ። ድሓር ግን ጴጥሮስ እንታይ ኢልዎም? ኩሉ ነገር ሓዲግና ስዒብናካ ኢሉ። ኩሉ ነገር ሓዲግና እንታይ? ስዒብናካ፣ እንታይ እዩ ትርፍና ኢሉ። ስለዚ ዝተፈለየ፣ ንኣምላኽ ዝተፈለየ ንኣገልግሎት ጥራይ ኣይኮነን፣ ወላ ንዝኾነ ፐርሰናል ጉዳይኩም ንኣምላኽ ኣፈላልያኹም እዩ እንታይ ዝገብረኩም? ካብ ስጋን ነፍስን ከም ዝተቖረጽኩም ዝግለጽ ማለት እዩ። ግደፉ ንኣገልግሎት ጥራይ፣ ንማንም ንሓዳርካ ዘጋጭወካ ዘይምፍላይካ እዩ። ኣብ ስጋኻን ነብስኻን እንድሕር ዘይተቆሪጽካ ሓዳርካ ኩሉ ግዜ ብምግጫው ኢኻ ትሕዞ። ምኽንያቱ መባኣስቲ እዮም ስጋን ነብስን። ጸላኢ ኣይኮነን ዘሎ፣ ኣብ ስጋን ነፍስን እዩ ዘሎ ትቅልስ ማለት እዩ። ስለዚ ነዚ እዩ እቲ ሓድሽ ክብሪ ክትሓልፍ ተኾይንካ ሓድሽ ምድላው ናይ ምፍላይ የድልየካ። ከምኡ በልዎ ንጣም ዘለዎ፣ ናብ ሓድሽ ክብሪ ክትልቀቕ ተኾይንካ በልዎ፣ ሓድሽ ምፍላይ የድልየካ በልዎ። ምፍላይ ማለት ከዓ በልዎ፣ ጾም ምእታው ማለት ጥራይ እውን ኣይኮነን። ኣብ ኣረዳድኣኻ መጀመርታ ክትፍለ ኣለካ። ካብ ዝሕዙኻ፣ ካብ ዘታልሉኻ። ነገር የታልለካ እዩ። ጉዳያት የታልሉኻ እዮም። ሓሳባት ዓለም የታልለካ እዩ። ጥቕምታት የታልለካ እዩ። ሰብ ኖርማሊ ብጥቕሚ ክዕንቀፍ ማለት እዩ። ዝጠቕሞ ክረክብ ክብል ሰብ ይቐትል። ንዕኡ ዝጥዕሞ ክረክብ ክብል ሰብ ይዕመፅ። ስለዚ በዚ መንገዲ ምፍላይ የድልየካ። ካልእ ሓድሽ ደረጃ ምትዕርራይ። ምትዕርራይ ማለት ንሱ እዩ። ዘይተዓራረዩ ነገራት ተልዮምኻ ኣብ ቅድሚ ኣምላኽ እንታይ ምግባሮም? ክትጽግኖም ኣለካ። ምኽንያቱ እንታይ ስለ ዝኾነ? ናብ ሓድሽ ክብሪ ክትኣትው ተኾይኑ። እቲ ራብዓይ እውን ሓድሽ ምእዛዝ። ቤት መንግስቲ ናይ እግዚኣብሔር እንታይ እዩ? ናይ እግዚኣብሔር መንግስቲ ናይ ምእዛዝ መንግስቲ እዩ። ሓድሽ ደረጃ ምእዛዝ ከተምጽእ ኣለካ። ኣብ ናይ እግዚኣብሔር መንግስቲ ሓድሽ ደረጃ ምእዛዝ ተዘየምጺእኻ እንታይ ኣይኮነን? ተራ ኢኻ ትኸውን። ፍሉይ ነገር፣ ፍሉይ ክብሪ ክልቀቕ ኣይክእልን እዩ። ናይ ክብሪ ኣገልግሎት ሓድሽ ክብሪ ይሓትት እዩ ማለት እዩ። ጎይታ ይባረኽ። ነጣኹም ዘለኹም በልዎ፣ ካብዚ ሰዓት ጀሚርካ በልዎ፣ ሓድሽ ክብሪ ይመጽእ ኣሎ በልዎ። እቲ ሓድሽ ክብሪ ኣብ ህይወትካ ኣብ ዝተዋህበካ ሓላፍነት ክግለጽ ተኾይኑ ግን በልዎ፣ ሓድሽ ምእዛዝ ይሓትት እዩ። ሓድሽ ምእዛዝ ይሓትት እዩ በልዎ። ሃጌ 2:9 እንታይ ይብል? ካብቲ ቀዳማይ እቲ ዳሕራይ ክብሪ እዛ ቤት እዚኣ ክበልጽ እዩ ይብል እግዚኣብሔር ጎይታ ሰራዊት። ኣብዛ ቦታ እዚኣ ሰላም ክህብ እየ ይብል እግዚኣብሔር ጎይታ ሰራዊት። ስለዚ ካብቲ ቀዳማይካ ዳሕራዋይ ክብሪ እንታይ ክኸውን እዩ? ክበልጽ እዩ። ኣብ ህይወትኩም ክበልጽ እዩ። ኣብ ኣገልግሎትኩም ክበልጽ እዩ። ኣብ ስራሕኩም ክበልጽ እዩ። ኣብ ኣገልግሎትኩም ክበልጽ እዩ። እስኪ ዝኣመነ ኣሜን ይበል። ካብ ዳሕራዋይ ይበሉ። ካብ ዳሕረዋይ በሎ፣ ካብ ቀዳማይ በሎ፣ ዳሕረዋይ ክብሪ በሎ። ኣብ ህይወተይ፣ ኣብ ኣገልግሎተይ፣ ኣብ ሓዳረይ ብብልጺ በሎ፣ ብዓብዪ ነገር በሎ፣ ክበልጽ እዩ በሎ፣ ክበልጽ እዩ በሎ፣ ክበልጽ እዩ በሎ። ሎሚ ሓድሽ ተኣምራት ክኸውን እዩ። ሓድሽ ምስፋሕ ክኸውን እዩ። ሓድሽ ሓይሊ ክኸውን እዩ። ሓድሽ ክብሪ ክኸውን እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። የዒንትኹም ጨፍኑ፣ ኣእዳውኩም ሓፍ ኣብሉ። ንጎይታ ተዛረቦ። ኣብ ወርሒ ነሓሰ እትደልይዎ ሓድሽ ምእታው፣ እግዚኣብሄር ሎማዓንቲ ክጽግኖ ዘለዎ፣ ከስተኻኽሎ ዘለዎ፣ ኣብ ህይወትኩም ሎማዓንቲ እግዚኣብሄር ክሰርሕ ስለ ዝኾነ፣ ሎማዓንቲ ብኣዋጅ ክሕገግ እዩ። ሎማዓንቲ ሓድሽ ነገር ክኸውን እዩ። ሎሚ ብእምነት ክትወስድዎ ኢኹም፣ ከምኡ ድማ ክኸውን እዩ። ናይ እግዚኣብሄር ቃል እንታይ ይብል? በለ ኮነ እዩ። ሎማዓንቲ ብስልጣን ክንሕግግ ኢና። ብስልጣን ኣዋጅ ከነውፅእ ኢና። እግዚኣብሄር ኣብ ህይወትኩም ሓድሽ ክብሪ ከዳለወ እዩ። ሓድሽ ቦታ ከዳለወ እዩ። ሓድሽ ነገር ክኸውን እዩ። ራካቱ ሳካታካታ ኤራ ፓፓፓፓፓ ሪካቶ ሳካታ ራካቱ ሳካታ ሊፓካቶ ሰከታ። ኣሰላስሉ። ሃሌሉያ። ሎሚ ዝወድቕ ኣውድቕዎ። ንቕድሚት ክሓልፍ ዘይብሉ ኣፍርስዎ። ሎማዓንቲ ኢልኩም ንጎይታ ሃብዎ። እግዚኣብሄር ሎሚ ኣይደልዮን እዩ እዚ። ብስጋይ፣ ብሓሳበይ፣ ብኹነታት ዝሕዘኒ ዘበለ ሎማዓንቲ የብቅዕ በልዎ። ናብ ዝቕጽል ወርሒ ኣይሓልፍን እዩ በልዎ። ሓሳብ ይኹን፣ ባእሲ ይኹን፣ ሽግር ይኹን፣ ማንኛው ምቾት ዘይህበኩም ሎማዓንቲ ብስም የሱስ ክቑረጽ እዩ። ሎማዓንቲ ብስም የሱስ ይቆረጽ። ብስም የሱስ ይቆረጽ። ብስም የሱስ ይቆረጽ። ናብ ወርሒ ነሓሰ ኣይትሓልፍን ኢኻ። ኣሰራርሓ ጸላኢ ኣይትሓልፍን ኢኻ። ውዲት ናይ ኣጋንንቲ ኣይሓልፍን እዩ። ውዲት ናይ ጠንቆልቲ ኣይሓልፍን እዩ። ውዲት ናይ ጸልማት ኣይሓልፍን እዩ። ሲስተም ናይ ጸላኢ ኣይሓልፍን እዩ። ሲስተም ናይ ኣጋንንቲ ኣይሓልፍን እዩ። ሎሚ ብስም የሱስ ነፍርሶ ኣለና። ካብ ስጋና ይፍረስ፣ ካብ ከባቢና ይፍረስ፣ ካብ ጸላኢ ዘበለ ኩሉ ሎማዓንቲ ብስም የሱስ የፍርሶ ኣለኹ። ካብ ቤትና ይፍረስ፣ ካብ ህይወትና ይፍረስ። ሎሚ ብሓይሊ ምሕዳስ ይኹን፣ ምሕዳስ ይኹን፣ ምሕዳስ ይኹን። ርእስኹም እንዳፈተሽኩም ድራር ጎይታ እውን ስለ ዘለና ናብ ሓድሽ ክብሪ ክትኣቱ ከለኻ ምፍላይ እዩ። ዘይተፈለየልኩም ክፍለየልኩም ንጎይታ ሎማዓንቲ ካብ ሓድሽ ነገር። ሃሌሉያ። ራካቶ ሳካታላ ቫኣቶ ጂዘስ። መንፈስ ቅዱስ ሎማዓንቲ ሓድሽ ነገር ክገብር እዩ። ሓድሽ ነገር ክገብር እዩ። ሓድሽ ነገር ክገብር እዩ። ሎሚ ኣብ ህይወትኩም፣ ኣብ ቤትኩም። ሃሌሉያ። ራፋፋፋፋፋፋፋ። ንንፋስ ዝምልከት ኣይዘርእን ይብል፣ ንደበና ዝጥምት ድማ ኣይዓጽድን እዩ ይብል። ሎማዓንቲ ብእምነት እተው። ሃሌሉያ። ሎሚ ብመንፈስ ቅዱስ ተመሪሕኩም እተው። ኣብ ህይወትኩም ከርተት ዘበለኩም፣ ኣብ ቤትኩም ዝዓጸወኩም፣ ኣብ ስራሕኩም ዝዓገተኩም፣ ንሆ ኣይትሓልፍ ኢኹም ዝብለኩም፣ ሎሚ ብሓሳብ ይኹን ብናይ ጸላኢ ምኽሪ ሎሚ በቃ ክኸውን እዩ። ሃሌሉያ። ሎሚ ከብቅዕ እዩ። ሎሚ ከብቅዕ እዩ በኢየሱስ ስም። ሻካቱ ራባዳ ሪካቶ ሳካታ ራባ ኣቶ ጂዳ ባዳ ራካቱ ሳካታ ራባ ኣቶ ጂዳ ባዳ ኤራካቶ ሳካታ ላባዳ ሪካ ኣላባ ኣቶ ዚዳ ማሃታ ዚካታ ሻባባባባባባ። ካብ ዘለናይ ሓፍ ክንብል ኢና። ሃሌሉያ። እስከ ሓድሽ ክብሪ በሎ። ናብ ሓድሽ ደረጃ ክብሪ በሎ። ሎም መዓልቲ ምልቃቕ ክኸውን እዩ። ሎሚ ምውጻእ ክኸውን እዩ። ሎሚ ምድያብ ክኸውን እዩ። ሎሚ ምውጻእ ክኸውን እዩ። ሓድሽ ክብሪ በሎ። ሓድሽ ክብሪ በሎ። ብሓድሽ ክብሪ በሎ። ናብ ሓድሽ ቦታ፣ ናብ ሓድሽ ቦታ፣ ናብ ሓድሽ ቦታ፣ ናብ ሓድሽ ክብሪ በሎ። ናብ ሓድሽ ክብሪ በሎ። ራፓፓፓፓፓፓ። ብስም የሱስ ሎሚ፣ ሃሌሉያ፣ ንዝወስዶ ዘበለ ፈውሲ ይኹን፣ ተኣምራት ይኹን፣ ሓይሊ ይኹን። ብስም የሱስ ባረክዎ፣ ብስም የሱስ ባረክዎ፣ ብስም የሱስ ባረክዎ፣ ብስም የሱስ ባረክዎ። እግዚኣብሔር ሎማዓንቲ ኣብ ዝኾነ ይኹን ሰብ ሎሚ ሓድሽ ሓይሊ ምቕባል ይኹን፣ ብሓይሊ ምልቃቕ ይኹን። እግዚኣብሔር ናብ ዝበሎ ክብሪ ምእታው ይኹን፣ ናብ ሓድሽ ክብሪ ምስጋር ይኹን፣ ምስጋር ይኹን፣ ምእታው ይኹን፣ ምስጋር ይኹን፣ ምእታው ይኹን፣ ምስጋር ይኹን። ኣብ ሓደ ደው ምባል ሎማዓንቲ ካብ ስራሕካ ምልቃቕ ይኹን፣ ኣብ በረኸትካ ምኽፋት ይኹን፣ ኣብ ቤትካ ምኽፋት ይኹን። ሎሚ ዘሕስረካ ዘበለ ናይ ጸላኢ ነገር ኩሉ ይፍረስ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ። ጎይታ በኢየሱስ ስም ባሪኸ ኣለኹ። ብእምነት ንዝወስድዎ ኩሉ ፈውሲ ይኹን። ብእምነት ንዝወሰድዎ ምንጋፍ ይኹን። ብእምነት ንዝወስድዎ ተኣምራት ይኹን። ሎሚ ስጋን ደምን የሱስ ብመንፈስ ንዝወስዶ ተኣምራት ይኹን። ኣብ ህይወቶም ተኣምራት ይኹን። ኣብ ስርሖም ተኣምራት ይኹን። ኣብ ኣገልግሎት ተኣምር ይኹን። በኢየሱስ ስም ባረክዎ። በጌታ ስም ኣሜን። መመሊሰ ባርኸካ፣ መመሊሰ ወድሰካ፣ መመሊሰ ክብሪ ህበካ፣ መመሊሰ ኣነ ሰግደልካ። ሊካቶ ሳካዳ ኣታ ዚዳ ባንዳ ኤራ ባንታ ሲካ ኣላባ ኣቶ ጂሰስ። ወድሰካ፣ ዕለት ዕለት ኣነ ሰግደልካ፣ ዕለት ዕለት እምልኸካ። ብስብሒ ናይ ቤትካ እነኹ ጸጊበ፣ ልማኖ ብለይን ከመስግን መጽየ፣ መጽየ፣ መጽየ። ምእንቲ ክዝንብ ስቕ ከይብል ኢልካ፣ ንኸለይ ፈቲሕካ፣ ኣዕጢቕካኒ ደስታ፣ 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 ብኣኻ ንቕጽበት ዓይኒ። ሎሚ ናይ እግዚኣብሔር ነገር ኣብ ህይወትኩም ሓድሽ። ሃሌሉያ። ወለዶ ምሸት ብኽያት ይሓድር እሞ ምስ ወግሐ እልልታ እነሆ። መመሊሰ ባርኸካ፣ መመሊሰ። ክብሪ ህበካ፣ መመሊሰ ኣነ ሰግደልካ። ዕለት ዕለት ባርኸካ፣ ዕለት ዕለት እሰግደልካ፣ ዕለት ዕለት ክብሪ ህበካ፣ ዕለት ዕለት ኣነ ሰግደልካ። ክብሪ፣ ክብሪ፣ ክብሪ ንዓኻ ይኹን ኣምላኽና ንዓኻ። ክብሪ፣ ክብሪ፣ ክብሪ ንዓኻ ይኹን የሱስና ንዓኻ። ክብሪ፣ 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 ክብሪ ንዓኻ። ክብሪ፣ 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 ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ክብሪ፣ ክብሪ፣ ክብሪ ንዓኻ ይኹን ኣምላኽና ንዓኻ። ክብሪ፣ ክብሪ፣ ክብሪ ንዓኻ ይኹን የሱስና ንዓኻ። ክብሪ፣ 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 ክብሪ ንዓኻ። ክብሪ፣ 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 ክብሪ ንዓኻ። ሃሌሉያ። ብሓንሳብ ክንወስድ ኢና። ጎይታ ይባረኽ። ኦ ራካታ ሲካታ። ወንጌል ማቴዎስ ከነብብ እየ። ክበልዑ ከለዉ ኸኣ የሱስ እንጌራ ኣልዒሉ ባሪኹ ቆሪሱ ነቶም ደቂ መዛሙርቲ ሂብዎም። "እዚ ስጋ እዩ፣ ውሰዱ ብልዑ" በሎም። ብስም የሱስ ክንወስድ ንኽእል ኢና። ጽዋዕ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ "እዚ ምእንቲ ብዙሕ ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እሞ ካብዚ ኩልኹም ስተዩ።" ብስም የሱስ ክርስቶስ ክንሰቲ ንኽእል ኢና። ክዝምር መጽየ፣ ክዕልል መጽየ፣ ክሽብሽብ መጽየ፣ ክስዕስዕ መጽየ፣ ሰናይካ በዚሑ መሊኡ ፈሲሱ ውሽጠይ የምልኸካ የሱስ መመሊሱ። ጽቡቕካ በዚሑ መሊኡ ፈሲሱ ውሽጠይ የምልኸካ የሱስ መመሊሱ። ክዝምር መጽየ፣ ክዕልል መጽየ፣ ክሽብሽብ መጽየ፣ ክዘልል መጽየ። ሰናይካ በዚሑ መሊኡ ፈሲሱ ውሽጠይ የምልኸካ የሱስ መመሊሱ። ጽቡቕካ በዚሑ መሊኡ በዚሑ ውሽጠይ የምልኸካ ኢየሱስ መመሊሱ። መመሊሰ ባርኸካ፣ መመሊሰ ውድሰካ፣ መመሊሰ ክብሪ ህበካ፣ መመሊሰ እሰግደ። ዕለት ዕለት ባርኸካ፣ ዕለት ዕለት ውድሰካ፣ ዕለት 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 ኣነ ሰግደልካ። ክብሪ፣ ክብሪ፣ ክብሪ ንዓኻ ይኹን ኣምላኽና ንዓኻ። ክብሪ፣ ክብሪ፣ ክብሪ ንዓኻ ይኹን የሱስና ንዓኻ። ክብሪ፣ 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 ክብሪ ንዓኻ። ክብሪ፣ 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 ክብሪ ንዓኻ። ሃሌሉያ፣ ሃሌሉያ፣ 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 ክብሪ ንዓኻ። 10 እዮም ነይሮም እቶም ዝተፈወሱ፣ ሞሳ ክመልስ ግን ሓደ እዩ ተመሊሱ። ብመንገዲ ምእዛዝ ጉዕዞ ሰሊኾም ዘለዎ ንሱ እዩ ህይወተይ ዝተቐበልክዎ። በረኸተይ ሒዘ ኣይረሓቕኩን ኣይጠለምኩን መብጽዓይ። ኣብ ደገታትካ እኔኹ ሕዝየ መስዋእቲ ምስጋናይ። በረኸተይ ሒዘ ኣይረሓቕኩን ኣሎኒ ብዙሕ ውሬታይ። ኣብ ደገታትካ እኔኹ ሒዘ መስዋእቲ ምስጋና። ክዝምር መጽየ፣ ክዕልል መጽየ፣ ክሽብሽብ መጽየ፣ ክስዕስዕ መጽየ። ሰናይካ በዚሑ መሊኡ ፈሲሱ ውሽጠይ የምልኸካ የሱስ መመሊሱ። ጽቡቕካ በዚሑ መሊኡ ፈሲሱ ውሽጠይ የምልኸካ የሱስ መመሊሰ፣ መመሊሰ እባርኸካ፣ መመሊሰ ክባርኸ፣ መመሊሰ ክብሪ ህበካ፣ መመሊሰ ኣነ ሰግደልካ። ዕለት ዕለት እባርኸካ፣ ዕለት ዕለት እሰግደልካ፣ ዕለት ዕለት ክብሪ ህበካ፣ ዕለት ዕለት ኣነ ሰግደልካ። ሃሌሉያ። እስከ ዕልልታ፣ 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 ዕልልታ። ኢየሱስ። ጎይታ ይባረክ። እስኪ ታዕቂት ዕልልታ ናይ ዝጸናሓና። ሃሌሉያ። ሪካቶ ሳካታ ላቫንዳ። እግዚኣብሔር ሓይለይ እስኪ በሎ። የመና ኢድኩም ሓፍ ኣብሉ። ሃሌሉያ። ሎሚ ኩሉ ኣብ ወርሒ ሓምለ እግዚኣብሔር ዘይከበረሉ ኩሉ ሎማዓንቲ ናብ ወርሒ ነሓሰ ኣይክሓልፍን እዩ። ሎማዓንቲ ኣብ ህይወትኩም ኣብ ንዓኹም ዝምልከት ኩሉ ንስኹም ዘይትርእይዎ መንገዲ ረቂቕ ኣሰራርሓ ጸለማት ሎማዓንቲ ኩሉ ሲስተሙ የፍርሶ ኣለኹ። ኩሉ ዝፋኑ የፍርሶ ኣለኹ። ኩሉ ኣሰራርሑ የፍርሶ ኣለኹ። ብስም የሱስ የፍርሶ ኣለኹ። ብስም የሱስ የፍርሶ ኣለኹ። ሓሊኹ ዝሓዘካ፣ ጠጠው ዘበለካ፣ ካብዛ ሰዓት እዚኣ ሎማዓንቲ ኣብቂዑ ኣሎ። ብስም የሱስ ኣብቂዑ ኣሎ። ብስም የሱስ ኣብቂዑ ኣሎ። ደው ዘበለካ ኣብቂዑ ኣሎ። በኢየሱስ ስም ኣብቂዑ ኣሎ። በኢየሱስ ስም ኣብቂዑ ኣሎ። እስኪ ዝኣመነ ኣሜን ይበ። ዝኣመነ ኣሜን ይበ። ዝኣመነ ኣሜን ይበ። ሎሚ ናብ እግዚኣብሔር ዝበለካ ሓድሽ ክብሪ ክትኣቲ ኢኻ። ሓድሽ ክብሪ ክትኣቲ ኢኻ። ሓድሽ ክብሪ ክትኣቲ ኢኻ። ሓድሽ ክብሪ ክትኣቲ ኢኻ። ዝኣመነ ኣሜን ይበ። ዝኣመነ ኣሜን ይበ። ኢናማሶ። እግዚኣብሔር ሎማዓንቲ ዘደይቦም ሰባት ኣለዉ። ናይ መወዳእታ ጸሎት ክንጽሊ ኢና። እግዚኣብሔር ይባረክ። ብውሽጥኹም ዘዳለኹሞ መንፈስ ቅዱስ ዘቐበለኩም እንዳሓሰብኩም፣ ሃሌሉያ። ሎማዓንቲ ካብ ቤትኩም ዘንከራረው ክንከራረው፣ ካብ ህይወትኩም ዝንከራረው ክንከራረው፣ ካብ ህይወትኩም ዝንከራረው ክንከራረው፣ ሎሚ ክንከራረው እዩ። ኩሉ ኣሰራርሓ ጸለማት ዘበለ ሎማዓንቲ ከብቅዕ እዩ። ሃሌሉያ። ከብቅዕ እዩ ሎማዓንቲ። ወርሒ ነሓሰ ብምልኣት ክትኣቲ ኢኻ። ወርሒ ነሓሰ ብኽብሪ ክትኣቲ ኢኻ። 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 ብሓይሊ ክትኣቲ ኢኻ። ኣሜን። ብቕብኣት ክትኣቲ ኢኻ። ኣሜን። እስኪ ዝኣምን ኣሜን ይበል። ኣሜን። ን5 ደቂቕ ብልሳናት ክንጽሊ ኢና። ተሪፉና ዘሎ ሓጺር ጸሎትን ኣዋጅን ጥራይ። ሃሌሉያ። ራካቱ ሳካታላ ባሃታ። ሪፓ ፓ ፓ። ጸልዩ ብልሳናት፣ ጸልዩ ብልሳናት። ናይ መወዳእታ ነጣኹም ዘሎ ሓደ ሰብ ሕዝዎ። ተተሓሒዝኩም ብልሳናት ናይ መወዳእታ። ራባባባባባባ ሪባባባባባባ ሻባባባባባ ሪባባባባባባ ወራባባባባባ። መንፈስ ቅዱስ እናበልኩም ጸልዩ። ናይ እግዚኣብሔር ሓይሊ፣ ናይ እግዚኣብሔር እሳት፣ ናይ መንፈስ ቅዱስ እሳት። ወራባባባባባ ሻባባባባባ ሪባባባባባባ ሪባባባባ ሪባባባባ ሪባባባባ። እሳት መንፈስ ቅዱስ። ወራባባባ። ጸልዩ፣ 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 ጸልዩ። ወራባባባባባ ሻባባባባባ ሻባባባባ ሻባባ። ሓድሽ ክብሪ፣ ሓድሽ ክብሪ ትእቶ። ናብ ሓድሽ ክብሪ፣ ናብ ሓድሽ ክብሪ፣ ናብ ሓድሽ ክብሪ፣ ናብ ሓድሽ ክብሪ። ወራባባባባባ ሻባባባባባ ወራባባባባባ። እሳት፣ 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 እሳት። ፋየር፣ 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 ፋየር። ናይ እግዚኣብሔር እሳት፣ ናይ መንፈስ ቅዱስ እሳት። ወራባባባባባ። ፋየር፣ ፋየር፣ ፋየር። እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ። ወራ ፋየር በሎ፣ ፋየር በሎ፣ ፋየር፣ ፋየር፣ ፋየር። ወራባባባባባ። ክብሪ ናይ እግዚኣብሔር። ንጉስ ክብሪ ይእተው በሎ። ንጉስ ክብሪ፣ ንጉስ ክብሪ። ወራባባባባባ ሻባባባባባ ወራባባባባባ። ንጉስ ክብሪ ይእቶ። ኣብ ቤታ ንጉስ ክብሪ ይእቶ። ንጉስ ክብሪ ይእቶ። ወራባባባባባ። ሓድሽ ክብሪ ይእቶ። ሓድሽ ክብሪ ይእቶ። ሓድሽ ክብሪ ይእቶ። ኦ ሻካታባባባ። ኣብራኻ ብምልኣት ፈውሲ ይኹን። ብምልኣት ፈውሲ ይኹን። ብምልኣት ፈውሲ ይኹን። ብምልኣት ፈውሲ ይኹን። ሓድሽ ክብሪ ይለቐ። ኣብ ቤታ ይለቐ። ኣብ ህይወታ ይለቐ። ወራባባባባባ ሪባባባባባ ሻባባባባ ኤላ ባካቶ ጂዘስ ኤላ ባባባባባ። ሎሚ ፈውሲ ይኹን። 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 በጌታ በኢየሱስ ካብ ዘለዎ ዓራት ሕጂ ይተንስእ። ሕጂ ይተንስእ። ሕጂ ይተንስእ። በኢየሱስ ስም። ኣሜን። ሎማዓንቲ ክትንስእ እዩ። ናይ እግዚኣብሔር መንፈስ ትንክፎ እዩ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። እሳት በሎ፣ እሳት በሎ። ጸልይ ብልሳነ፣ ጸልይ ብልሳነ፣ ጸልይ ብልሳነ። ወራ ፓፓፓፓፓ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። እሳት፣ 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 እሳት። ወራ ፓፓፓፓ። እሳት መንፈስ ቅዱስ። ሪካቶ ሳካ፣ ራካቶ ሳካ፣ ራካቶ ሳካ። ኤላ ፓፓፓፓ። እሳት መንፈስ ቅዱስ። ክብሪ፣ ክብሪ ይምጻእ። ኣብ ህይወቱ ክብሪ፣ ኣብ ህይወቱ ክብሪ፣ ኣብ ስርሑ ክብሪ፣ ሓድሽ ክብሪ፣ ሓድሽ ክብሪ፣ ሓድሽ ክብሪ፣ ሓድሽ ክብሪ። ወራ ፓፓፓፓፓ፣ ሻፓፓፓፓ፣ ሻፓፓፓፓ፣ ሪፓፓፓፓ፣ ሻፓፓፓፓ፣ ወራ ፓፓፓፓ። ሓድሽ ክብሪ ይለቐ። ወራ ፓፓፓ። ሎሚ ሓድሽ ክብሪ ይከፈት። ኣብ ህይወትኩም ይከፈት። ኣብ ህይወትኩም ይከፈት። ኣብ ስራሕኩም ይከፈት። ኣብ ዕዮኹም ይከፈት። ኣብ ቤትኩም ይከፈት። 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 ይገለጥ። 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 የማናይ ኢድኩም ሓፍ ኣብሉ። ሃሌሉያ። ሎሚ ዝግለጽ ክብሪ ኣሎ። ዝግለጽ ክብሪ ኣሎ። ዝግለጽ ክብሪ ኣሎ። ወርሒ ነሓሰ በሎ። ብዓብዪ ክብሪ በሎ። ብዓብዪ ክብሪ፣ ብዓብዪ ክብሪ፣ ብዓብዪ ሓይሊ፣ ብሓድሽ ክብሪ፣ ብሓድሽ ክብሪ፣ ብምልኣት በሎ። ተኸፊቱ በሎ። ይከፈት በሎ። ይከፈት፣ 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 ይከፈት። ይለቐቕ። ኣብ ህይወተይ፣ ኣብ ስርሐይ፣ ኣብ ቤተይ፣ ኣብ ዕዮይ ይለቐቕ በሎ። ይከፈት በሎ። ይከፈት በሎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ነጣኹም ዘሎ ሓድሽ ክብሪ ኣሎ በሎ። ሓድሽ ናይ ጎይታ ክብሪ፣ ሓድሽ ናይ ጎይታ ክብሪ በሎ። ኣብ ህይወትካ በሎ። ካብዚ ሰዓት ጀሚሩ በሎ። ተኸፊቱ ኣሎ በሎ። ተኸፊቱ ኣሎ። ተኸፊቱ ኣሎ። ብሓድሽ ክብሪ በሎ። ተለቒቃ ኣለኻ በሎ። ተኸፊትካ ኣለኻ በሎ። እስከ ዕልልታ ንእግዚኣብሔር ይኹን። ዕልልታ ንእግዚኣብሔር። ዕልልታ፣ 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 ዕልልታ። እስኪ ታቂት ዕልልታ። ሃሌሉያ። እስከ ሽብሸባ። ታቂ፣ ታቂ፣ ሽብሸባ። ናይ መወዳእታ ሽብሸባ። ይእውጅ ኣለኹ ኢየሱስ እዩ ጎይታ ኣብዚ ቦታ። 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 የሱስ ጎይታ እዩ ጎይታ፣ የሱስ ጎይታ እዩ ጎይታ፣ የሱስ ጎይታ እዩ ጎይታ፣ የሱስ ጎይታ እዩ ጎይታ። ይእውጅ ኣለኹ የሱስ እዩ ጎይታ ኣብዚ ቦታ። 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 የሱስ ጎይታ እዩ ጎይታ፣ የሱስ ጎይታ እዩ ጎይታ፣ የሱስ ጎይታ እዩ ጎይታ፣ የሱስ ጎይታ እዩ ጎይታ። የሱስ ኣብ ሰማይ ጎይታ፣ የሱስ ኣብ ምድሪ ጎይታ፣ የሱስ ኣብ ላዕሊ ጎይታ፣ የሱስ ኣብ ታሕቲ፣ የሱስ ኣብ ቤተይ፣ የሱስ ኣብ ልዕለይ። ጎይታይ እብል ኣለኹ፣ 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 ጎይታይ እብል ኣለኹ። ነቲ ዝተሓርደ ገንሸል ኣብ ዝፋኑ ክብሪ ይኹን ክብሪ በሉ። ነቲ ዝተሓርደ ገንሸል ኣብ ዝፋኑ ክብሪ ይኹን ክብሪ በሉ። ነቲ ዝተሓርደ ገንሸል ኣብ ዝፋኑ ክብሪ ይኹን ክብሪ በሉ። ክብሪ ይኹን ክብሪ ይኹን ክብሪ ይኹን ክብሪ ይኹን ክብሪ ይኹን ክብሪ ይኹን። ይሰማዕ ኣንዊሑ ይነፋሕ ይነፋሕ መለኸት ይነፋሕ ይተዓለል ንኽብሩ ይተዓለል ይተዓለል ንኽብሩ ይተዓለል ይዘለል ከም ብተይ ይዘለል ይዘለል ከም ብተይ ይዘለል። ጎልያድ ወዲቑ ጎልያድ ወዲቑ ኣብዛ ከተማ ዕልልታ ኮይኑ። ጎልያድ ወዲቑ ጎልያድ ወዲቑ ኣብዛ ከተማ ዕልልታ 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 ኮይኑ ዕልልታ ኮይኑ ዕልልታ ኮይኑ ዕልልታ ኮይኑ ዕልልታ ኮይኑ ዕልልታ ሃሌሉያ። ኮይኑ። እግዚኣብሔር ይባረክ። ጎይታ ሰናይ እዩ። ዝውፈ ቆልዓ ኣለና። ደው ኢልኩም ከለኹም ሓንቲ ደቂቕ ዝውፈ ቆልዓ መጀመርታ። ቀልጥፉ፣ ቀልጥፉ፣ ቀልጥፉ። እግዚኣብሔር ይባረክ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ሰናይ እዩ። ጎይታ፣ ሎማዓንቲ ንኣቢጋይል ብስም የሱስ ክርስቶስ ናብ ኣምላኽ የቕርባ ኣለኹ። ዘበነ ህይወታ ብጸጋ፣ ብጥበብ፣ ብቁመት ኩሉ ክትዓቢ፣ ሎማዓንቲ ድማ ብኩሉ ሓድሽ ክብሪ ክትመልእ እጽልየላ ኣለኹ። እነሆ ንኣቢጋይል ብኩሉ ዘመን ህይወታ ንኣምላኽ ክትከውን ብስም የሱስ ክርስቶስ እውፍያ ኣለኹ። ብስም የሱስ ክርስቶስ እውፍያ ኣለኹ። ብስም የሱስ ክርስቶስ ዘመን ህይወታ ንኽብሪ ኣምላኽ ይኹን። ብጥበብ፣ ብጸጋ፣ ብቁመት ትዕበ። ብኹሉ ብምስትውዓል ኣእምሮኣ ይከፈት። ብሓድሽ ክብሪ ትመላእ። ብሓድሽ ክብሪ ትመላእ። ሎሚ ብጌታ ብየሱስ ስም ወፈኽዋ። ናብ እግዚኣብሔር ብስም የሱስ ክርስቶስ ወፈኽዋ። ዘበን ህይወታ ኣብ ቤት ኣምላኽ ትዕበ። ብቓል ኣምላኽ ትሰረት። ብጥበብ ኣምላኽ ትዕበ። ብኹሉ ናይ እግዚኣብሔር ጸጋ ትመላእ። ዘበን ህይወታ ኩሉ ናይ እግዚኣብሔር ይኹን። ንኣምላኽ ትኹን፣ ንኣምላኽ ትኹን። ብስም የሱስ ሎማዓንቲ ወፍየ ኣለኹ። ብስም የሱስ ክርስቶስ ሸፊነ ኣለኹ። ብጌታ ብየሱስ ክርስቶስ ስም ኣሜን። እስከ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ፣ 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 ዕልልታ። ጎይታ ይባረኽ። ጎይታ ሰናይ እዩ። ጣቕዒት እስከ ዕልልታ ደስ ኣይበለኩም እንዲ? ሃሌሉያ። እግዚኣብሔር ሰናይ እዩ። ጎይታ ሰናይ እዩ። ፌቤን ኣብዚ ክትወፅእ እያ። ፌቤን፣ ፌቤን ሓብትና ኣብዚ ኩሉ ጎይታ ረዲእዋ። ዓብያ ተማሂራ፣ ናብ በዓል ቤታ ኣብ ጀርመን ኣሎ። ሎማዓንቲ ትፋነው እያ። ጎይታ ድማ ብኩሉ ቀቅድሚኣ ክሓልፍ ክንጽሊ ኢና። እግዚኣብሔር ይባረኽ። እስኪ ኣእዳውኩም ሓፍ ኣብሉ። ፌበን ኣብ ዝኸደቶ ብኩሉ ምክንዋን ክኸውን፣ ኣብ ዝኣተወቶ ከተማ ምክንዋን ክኸውን፣ እግዚኣብሔር ኣብ ዝሃባ ከተማ ኣብቲ ቦታ ድማ እግዚኣብሔር ኣብ ሓዳራ ኣብ ሰብኣያ ሞገስ ክትረክብ ሎማዓንቲ ብስም የሱስ እጽልየላ ኣለኹ። ብስም የሱስ እጽልየላ ኣለኹ። ኣብ ቤታ ሞገስ ትርከብ፣ ኣብ ሰብኣያ ሞገስ ትርከብ። ህይወታ ኩሉ ናይ እግዚኣብሔር ይኹን። ኣብ ሓዳራ እግዚኣብሔር ኩሉ ምክንዋን ይግበር። እትኸዶ በረኸት ይኹን። ዝረገጸቶ ትውረስ። እንሆ ቤታ ናብ ክብሪ ይእቶ። ምስ ሰብኣያ ንሓዳራ ናብ ክብሪ ይእተው። ኩሉ ይከናወ። ብስም የሱስ ባረክዎ። ብስም የሱስ ባረክዎ። ሎሚ እግዚኣብሔር ንፌበን ንዮናስ ሰብኣያ ኣብ ጀርመን ንዘሎን ጎይታ ቤቶም ብኽብሪ ይኹን፣ ብፍቕሪ ይኹን፣ ብኽብሪ ይኹን፣ ብምቅብባል ይኹን፣ ብሓይሊ ይኹን፣ ንክርስቶስ ዘኽብር ሓዳር ይኹን። ብሕጂ ዝውለዱ ውሉዳት ከይተረፉ እግዚኣብሔር ብስም የሱስ ባረክዎ። እንሆ ንበኹሪ ወዳ ኖህ ድማ ብስም የሱስ ባረክዎ። ብስም የሱስ ኩሉ ብጸጋ ብጥበብ ብቁመት ይዕበ። ኣብ ዝኸደቶ እግዚኣብሔር ዓወት ይኹን። ካብ ዓወት ናብ ዓወት ትመላለስ። ካብ ክብሪ ናብ ክብሪ ትመላለስ። ካብ ሓይሊ ናብ ሓይሊ ትመላለስ። ቤታ ቤት ክብሪ ይኹን። ኣብ ሰብኣያ ሞገስ ይኹን። ሰብኣያ ኩሉ ግዜ ናብ ልዕል ዝበለ ስፍራ ይውጻእ። እንሆ ጎይታ ብኹሉ ባርኮ። ንዮናስ ባርኮ። ንቤታ ባርኮ። ውሉዳታ ማህፀና ኩሉ ዘርኡ ይባረኽ። ብስም የሱስ ባርክዎ። ሎሚ እግዚኣብሔር ብስጋ ኣብ ነፋንወላ ዘለና ኩሉ መንገዳ ምስላጥ ይኹን። ብሰላም ናብ ሰብኣያ ትእተው። ናብ ሓድሽ ከተማ ብሰላም ትእተው። ብጌታ ብየሱስ ክርስቶስ ስም ኣሜን። ጎይታ ምሳኺ እዩ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ብሽም ማሕበር ክራይስት ላይፍ ንዓ መዘከርን ጽሑፍ ክንህባ ኢና። ጎይታ ይባረኽ። እስኪ ደስ ዝበለኩም ጣቕዒት ዕልልታ። ሃሌሉያ። ዕልልታ ጣቕዒት። ጎይታ ምሳኺ እዩ። ተባረኺ። ሃሌሉያ። እግዚኣብሔር ምሳኺ እዩ። ምፍናው መቸም ክትፈትዋ መዓት ኢኹም፣ ምሽ ዶ? እግዚኣብሔር ይባረኽ። ምፍናው ትፈትዉ ኣለኹም። ጎይታ ይባረኽ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ፣ ዕልልታ ንእግዚኣብሔር። ጎይታ ሰናይ እዩ። ሎሚ ሓድሽ ነገር ኮይኑ ኣሎ ኢሉ ዝኣመነ ንእግዚኣብሔር ደጊሙ ዕልልታ ጣቕዒት። ደጊሙ ጣቕዒት፣ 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 ጣቕዒት። ዕልልታ ንእግዚኣብሔር። ነጣኹም ዘሎ ካብ ክብሪ ናብ ክብሪ በልዎ። ካብ ሓይሊ ናብ ሓይሊ በልዎ። ካብ ጸጋ ናብ ጸጋ በልዎ። ካብ ቅብኣት ናብ ቅብኣት በልዎ። ወርሒ ነሓሰ በልዎ። ባሪኽናዮ ኣለና። ከፊትናዮ ኣለና። ብኽብሪ ይከፈ፣ ብሓይሊ ይከፈ፣ ብቕብኣት ይከፈ፣ ብጸጋ ይከፈ። እስከ ዕልልታ፣ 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 ዕልልታ። ናይ መወዳእታ ሽብሸባ፣ ጣቕዒት ናይ መወዳእታ። ጌርካለይ ኢኻሞ ዓቢ ነገር፣ ዓቢ ነገር ጌርካለይ፣ ጌርካለይ ኢኻሞ ሰናይ ነገር፣ ሰናይ ነገር ጌርካለይ ኢኻ፣ ጌርካለይ ኢኻሞ ዓቢ ነገር፣ ዓቢ ነገር ጌርካለይ፣ ጌርካለይ ኢኻሞ ሰናይ ነገር፣ ሰናይ ነገር ጌርካለይ ኢኻ። ኩሉ ምስጋናኻ ክነጊረ በልኩ፣ ከውርዮ ንስራሕካ ኣፈይ ምስ ከፈትኩ፣ ዝገበርካለይ እናተደራረበ ክገልጾ ኣይከኣልኩ ብምስጋና ዛዚመ። ዝገበርካለይ እናተደራረበ ክገልጾ ኣይከኣልኩ ብምስጋና ዛዚመ። ጽቡቕ ጌርካለይ ኢኻሞ ከመስግነካየ፣ ከመስግነካየ፣ ከመስግነካየ። ሰናይ ጌርካለይ ኢኻሞ ከመስግነካየ፣ ከመስግነካየ። ኣብ ህይወተይ ኩሉ ግዜ እግዚኣብሔር ኣዚኻ ሰናይ ኢኻ፣ እግዚኣብሔር ኣዚኻ ሰናይ ኢኻ። ህያውነትካ ሳህሊ ምሕረትካ ሰብ ገይሩኒ እንኹ መስግነካ፣ ኣኽቢሩኒ እንኹ መስግነካ። ኣብ ጸበባይ ኩሉ ረዲካኒ እንዲኻ፣ ኣብ ዝጸዋዕኩኻ ደበኽ እንዳበልካ፣ ከም መርዓት ዓይንኻ ተኸናኺንካኒ፣ በኽናፍ ንስሪ ጼርካ ሓንጊርካ ኣስጊርካኒ። ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ክዝምረልካ እየ፣ ክዝምረልካ እየ፣ ክዝምረልካ እየ፣ ክዕልለልካ እየ፣ ክዕልለልካ እየ፣ ክዕልለልካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ። ሃሌሉያ። እስኪ ንጎይታ ክብሪ ሃብዎ። ሃሌሉያ። ክብሪ ንእግዚኣብሔር ይኹን። ኣሜን ዶ? የሱስ ክርስቶስ ጎይታን ኣምላኽን እዩ። እስኪ ናብ ክብሪ ኣትየ ዝብል ዘሎ ሰብ ጣቕዒት ዕልልታ። ሃሌሉያ። የሱስ ጎይታ እዩ። መደብና ኣብዚ ክንውድእ ኢና። ከምቲ ዝሓለፈ ሓሙስ ዝተሓበረ፣ ጽባሕ ሶኒ ሰዓት 2 ዝጅምር እቲ ናይ ሆም ኔትወርክ መደብ ስለ ዘሎ፣ ስለዚ ኩላትኩም ኣብቲ ዝተመደብኩሞ ተሳተፉ ኢኹም። ምናልባት ዘይኣተኹም እንተለኹም ግን ኣብ ደገ ኣለኩም ኣገልጋሊ ፊሊሞን ክትረኽብዎ ኢኹም። መወዳእታ ካብ ዕድሜኹም ካብ 16፣ 17 ክሳዕ 20 ዘለኹም ቲኔጀርስ ን5 ደቂቕ ክትተርፉ ኢኹም። ካልእ ግን ኩላትና ክንከይድ ኢና። ሃሌሉያ። ንጎይታ ከነመስግኖ ኢና። የማናይ ኢድኩም ሓፍ ኣቢልኩም ሓንሳእ ክብሪ ክንቦ ኢና። ዘላለማዊ እግዚኣብሔር ክብሪ ንበካ ኣሎና። ብስምቲ ቅዱስ ወድኻ የሱስ ክርስቶስ ካብ ሕጂ ንዘለኣለም ክብሪ ንዓኻ ይኹን። እግዚኣብሔር ኣቦ ናብ ናይ ክብሪ ግዝኣት ስለ ዘእተኻና ደጊምና ክብሪ ንበካ ኣለና። ብሽም የሱስ ክርስቶስ ኣሜን። ናብ ክብሪ ተሳጊርካ ኢኹም እንዳበልኩም ሰላም ተባሃሉ።